ይከኣሎ ኩሉ ዝከኣሎ፣ ናብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ኣማኑኤል የማነ፣ ንኺድ ንኺድ፣ መድሃን እስቲፋኖስ፣ ዮናስ ዕዋንሰ፣ ሰሎሞን ዓንዶም፣ ሚሉ ኦይል፣ ንኺድ ንኺድ። ሓይሊ መግዛእቲ። ሰላም ሰላም። ሃየ መንእሰይ ኣርክቦ ጅግና። ሓማሴናይ ጻዕዳ፣ ሰላም ሰላም ኩልኹም። ሃብቱ በረኽተኣብ። ይከኣሎ ኩሉ ዝከኣሎ፣ መብጫካ ዮናስ ዕዋንሰ። ኣንተልካዮም ሓፋሽ። ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ተስፋይ ዘርኣይ። ይከኣሎ። ኣብ መጋቢት ወዘ ካብታ መዝገብ፣ ሰሎሞን ንፍጹም ዓንዶም። መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ኸደ ሻዕብያ ብዘበዘብ። ሰንተር። ይከኣሎ ኸደ ብዘበዘብ። ሓመድ ድቤና ደው ንኸርክብ ይከኣሎ። ሓመድ ድቤና ደው ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ረኺበን ጸበባ፣ እኩት በለን መሬት ምስ ተኸባ። ተኾኪበን ናብ ቁባይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ዳዊት መንግስታብ። ድምፂ ልልታ ይጎስዕ ኣሎ። ሰላም፣ ሰላም። ሓይሊ መግዛእቲ ሰናይ ተኽላይ። ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና። ባና ናጽነት በሪሁ እንሆ ሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቋሕሰም ሰዓታ፣ ኣብ ዓበትና ናብ ቋሕሰም ሰዓታ። ይስሐቅ ኣብርሃ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ልሒስካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ኤማን ተኽለ። ሃየ መንእሰይ ዳዊታ። ኣርክቦ ጅግና። ጽገ ገብረኣብ። ባና ናጽነት በሪሁ እንሆ ወሊዑ ባና። ባና ናጽነት በሪሁ ማይክል ደሴ። እንሆ ወሊዑ ባና። ባና ናጽነት በሪሁ እንሆ ወሊዑ ባና። ባና ናጽነት በሪሁ እንሆ ወሊዑ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ከመይ ኢልኩም ከቐኒኹም? ወትሩ ሰላም ከም ትብሉኒ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም። ንሰላም ክቡር ዋጋ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ኩልኹም ኤሪትራውያን ሰላም ደጊመ ደጋጊመ ከመይ ቀኒኹም? ምስዚ ዘሎ ናይ ኩነታት ኩልኹም ካብ 100 150 ሰላም ክትህልውለይ ብስመይን ብስም መደብ ደቂ ሓደ ልቢ ትምኒተይ ክገልጽ እፈቱ። ሕራይ በዓል ናይ ሎሚ ምሸት ኣርእስትና ሰላም ኩልኹም እቶም ሕጂ ትኣትዉ ዘለኹም በዓል ናይ ሎሚ ምሸት ኣርእስትና ከምዚ ትርእይዎ ዘለኹም ሎሚ ዘይኣበርከተ እያ ምሽ ዘይመከተ ጥራሕ ዘይኮነ ሎሚ ዘይኣበርከተ ዳርጋ ብደቡብ ዝሞተ እዩ ንብላ ዘለና ሕጂ ኣርእስትና ከምቲ ወትሩ ኩሉ ግዜ እዚ መደብና ኣብ ጎኒ ህዝብን መንግስትን ኤርትራ ኣብ ጎኒ ሃገረ ኤርትራ ብዘለና ዓቕሚ ዝወሃብ እንተለና ንህብ፣ ዝወሃብ እንተዘይብልና ኸዓ ሞራል። ስለዚ ናይ ሎሚ ምሸት ኣርእስትና ኣብዚ ድብል እዩ። ከምቲ ወትሩ ሃይ ክትብሉኒ ትኽእሉ ኢኹም። ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም። እቶም ሕጂ ትኣትዉ ዘለኹም ማማ ዛህራ ዓሊ፣ ቻው ቻው፣ መብራት ሃይለ፣ ብሓፈሻ ኩልኹም ሰላም ደጊመ ደጋጊመ እንኳዕ ደሓን መጻኹም። ሰናይ ምክትታል ግበረልና። ብሩኽ ምሸት ኣምስየልና። ሓንቲ ሙዚቃ ከጋብዘኩም እየ። ዳዊት ባህታ፣ ፍትዊ ገብረ ማርያም። ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉዳት ምዝላቕናስ ሓፋሽ ዘደነቆ። ማእኸለ ተኪኤ። ካብ ጎልጎል ወሲዶማ ፍቕረየ፣ ሕጂ ሓሪማታ ኢደይ፣ ሕጂ ሓሪማታ ኢደይ። ፈንጂውና ኣላ ናብኡ ተተኺላ፣ ኣብ ዝኾነ ስፍራ ናብ ዝኾነ ቦታ፣ ንስራሕ ድልውቲ ዋይ ዘይትላ መሰታ። እጅብን ከይበልዓ ናይ ቁሪ ዛዕዛዕታ፣ ዋጋ ከይሃበቶ ናይ ሬሳታት ሲእታ። ጳውሎስ ሓቢቢ፣ ሰላማት ኩልኹም ከም ሕጂ ትኣትዉ ዘለኹም። የለን ማጎታ። ሕራይ ሃይ ይብሉና ስለ ዘለዉ ግዜ ክንጥቀመሉ። ብርሃነ ተኽላይ። ብርሃነ ተኽላይ። ሃበኒ ኢልካኒ ሂበካ ግን ኣይለዓልካያን። ኦኬ። ንኣምሓሩ ዘጥፋቶም ንመሬት ውዒታ። ኣብርሃም ኣስመሮም፣ ሰላም ኩሎም። ተሓቢኡ ባይታ። ታንክታት ወድያተን ታሪኻዊ ዛንታ። ካብ ጎልጎል ወሲዶም ፍቕረየ። ደሴት፣ ሃይ በለና ኣብቲ ፕራይቬት። ኣብ ፕራይቬት ኢኹም ሃይ ትብሉ እቶም ክድውለልኩም ትደልዩ። ኣብ ፕራይቬት ናተይ ሃይ በሉኒ። ኣብቲ ሰብ ዝሪኦ ንኹላኹም ክደልየኩም ግዜ የብለይን። ተሃንዳደ ሓይሊ መን ከማይ በሃሊ። እሳት ረኺቡ ናብ ኩሉ ዘዋሪ። ኦኬ። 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 ሰላም ደበሳይ፣ ኩልኹም እቶም ሕጂ ትኣትዉ ዘለኹም፣ ጆን መለስ፣ ኩላኹም ብሓፈሻ። ሃሎ ማይክል ደሴት፣ ከመይ ኣምሲኻ? ኩሉ ሰላም እዩ ሓቢባና፣ ድምፂ ውስኽ ኣብል ኢኻ። ኩሉ ሰላም፣ ሰማዓካ ኣለኹ፣ ግን ቁሩብ ድምፂ ወስኽ። ኦራይት። መጀመርያ ሰላም በለለይ ነዞም ክቡራት ደቂ ኤረይ ጻዕዳ ጓሎም ወዶም ንእሽቶም ዓቦም ሙሉኦም። ኣራይ ሰላምታኻ ጣዕሚ ብሎ ቀጽል። ብምቕጻል፣ እቲ ኣርእስቲ ብጣዕሚ ጽቡቕ እዩ ነጓ። ምኽንያቱ ኣብ ሰዓት እዚ፣ ኩሉ ሰብ ብዘይ ኣፈላላይ ኩሉ ኤርትራዊ፣ ክገብሮ ዝግብኦ ሕልኑ ቀስቂስዎ በብዘለናዮ፣ ዓዓቕምና ክነበርክት ዝበሃል ዘሎ ናይ ብሓቂ ጽቡቕ ሰናይ ተግባር እዩ። መንፈስካ ዝዓገቡ ሰብን እዝግን ዝፈትዎ ተግባር መርገጺኻ ተረጋግጸሉ ኩሉ ነገር። ምኽንያቱ ብዙሕ ንሰምዕ ኣለና ኣብዚ ፌስቡክ፣ ከምዚ ተኾነኸ ናብዚ ተሰደድናዮ፣ ከምዚ ተኾነኸ እዞም መርገጺ ዘይብሎም ክንሰምዖም የብልናን። እስኻ ግበር፣ መንፈስካ ክዓግብ ግበር ንመን? ንህዝብኻ፣ ንስድራኻ፣ ንሃገርካ፣ ንኩሉ ነገር። ስለ ዝኾነ ኣጆኹም ደቂ ኤረ በብዘለናዮ፣ ንሕና እውን በዛ ዓቕምና ንገብር ኢና። ኣጆኹም ጥራሕ ንገብር ዘይኮነ ንገብር ኣለና። ኣጆኹም ኣይትሕመቑ። እዚ ጽቡቕ ሰናይ ተበግሶ እዩ። እግዚኣብሔር ኣምላኽ ከኣ ገኒሑ ይተዓረቐና። ኣሜን፣ ኣሜን፣ ኣሜን። ይተዓረቐና እግዚኣብሔር ኣምላኽ። እቲ ዝሓለፈ ጸበባኹም፣ እዚ ዝመጽእ ከኣ ራህዋኹም ብርሃኑ ይኽፈተልና እግዚኣብሔር ኣምላኽ። ሰሰናዩ የቐንየለይ። ኦኬ። ቴንክ ዩ፣ ኣመስግነካ ኖን። ቴንክ ዩ፣ የቐንየለይ ሚኪ፣ ሚኪ። ኦኬ። ሕራይ፣ ምናልባት ናይ ሆላንዲ እውን እንተሓተትኩም ኣለኹም። ኣብ ሆላንድ እውን ከምቲ ኩሉ ኣብ ዓዲ እንግሊዝ፣ ኣብ ኣሜሪካ፣ ኣብ ኢታሊ፣ ከምኡ እውን ተኸፊትልኩም ኣሎ ይብሉና ኣለዉ፣ ኣብ ሆላንድ ዝቕመጡ ማለት እዩ። ስለዚ እቶም ኣብ ሆላንድ ዝቕመጡ ኸዓ ሸር በልዎ ኢኹም፣ ንኹሉ ክባጻሕ ማለት እዩ እቲ ኣካውንትኹም። ካልእ ምናልባት ኣብ ጀርመን ሕቶ መጺእኒ ነይሩ፣ ኣብ ጀርመን ትቕመጡ ገንዘብ ንምውጻእ ሲ ወጺኡ ኣሎ፣ ግን እቲ ኢባን ናምበር የብሉን። ስለዚ ሲ ገለገሌና ኸዓ ንስራሕ እጽግመና እዩ እሞ፣ እቲ ውዳቤታት ናትና ሲ ድኽም ድበለ እዩ። ዋላ ብቴሌፎን ንዓርከይ ሃበለይ፣ ንሓወይ ሃበለይ ክንበሃል ሲ፣ እቲ ጀርመን ግፍሕ ስለ ዝበለ ሲ፣ ብገንዘብ፣ ብጥረ ገንዘብ ክንህብ ንደሊ ኣለና ትብሉ ኣለኹም እሞ፣ እቶም ኣዳለውቲ ሽማግለ ወይ ቆንስላት፣ ኣምባሳደራት ኣብ ጀርመን ዘለኹም ከዓ፣ ንኹሉ ብሓፈሻ ካብ ብዙሕ እዩ መፂኒ ዘሎ። ንኹሉ እንታይ እዩ? እቶም ብኣካውንት ባንክ ክንከፍል ዘይንኽእል ብኣካል ገንዘብ ክንህብ ንደሊ ሲ፣ እቲ ውዳቤታት ናትና ሲ ገለገለ ሲ ኣይፈለጥናዮን ኣለና እሞ፣ ብጽሑፍ እንተዝወጸልና ትብሉ ኣለኹም ማለት እዩ። ንኣብነት ናይ ጣልያን ብኣምሆይ፣ ብጻይና ተገሊጹ ነይሩ። ኣብ ዓዲ እንግሊዝ እውን ከምኡ ተጀሚሩ ኣሎ። ኣብ ጀርመን እውን ከምኡስ የብልና ንብሉ ኣለዉ። ብሓፈሻ ግን በዛ ኣጋጣሚ ነቶም ኣዳለውቲ ሽማግለ፣ ነቶም ጎስጎስቲ፣ ነቶም ኣከብቲ ኣብቲ ከባቢ ዘለኹም ኣብ ዘለናዮ ማለት እዩ፣ ብፍላይ ኣብ ኤውሮጳ ማለት እዩ። ኣብ ኤውሮጳ ብፍላይ ከኣ ነዞም ሱር ዘይብልና ብባሕሪ ዝመጻና ብባንኪ ክንከፍል የጸግመና ይብል ስለ ዘሎ እቲ ህዝቢ፣ ኣብ ዘለኹሞ ከመይ ገይሩ ሰብ ብመጽብዓ ኣዋጺኡ ኣኣከባቢኡ ሰብ እንተገበርኩምሉ ተመራጺ ይኸውን ዝብል ርድኢት ኣለኒ እሞ፣ ኩላኹም በዛ ኣጋጣሚ ንሆላንድ ይኹን ንጀርመን ይኹን ብኣካውንት ክኸፍል ዘይክእል ሰብ ብኣካል ገንዘብ ክህብ ደሊ ሰብ ከኣ እቲ ውዳቤታት ንብሎ ክሕይል ኣለዎ። ካበይ እዩ ድብገስ? ውዳቤታት ክንደይ ሰረቕቲ ስለ ዘለዉ ከኣ እቲ ውዳቤታት ካብ መን ክብገስ ኣለዎ? ካብቲ ቆንስልና ወይ ካብቲ ኤምባሲና ማለት እዩ። በቶም ኣዳለውቲ ሽማግለታት ወይ በቶም ኣብኡ ዘለዉ ኮሚቴ ማለት እዩ። ስለዚ እቲ መጽብዓታት ንብሎ ዝነበርና ብኣምሆይ ከምኡ ኸኣ ኣብ ነፍሲ ወከፍ ዓድታት ክህሉ በዛ ኣጋጣሚ ንኹልኹም ኣዳለውቲ ወይ ወደብቲ ኸኣ ምሕጽንታይ ከቕርበልኩም እፈቱ ማለት እዩ። ናይ ኩሉ ሰብ ጥርዓን ስለ ዝመጸኒ ማለት እዩ። ንሕናስ ክንከፍል ዘይንኽእል ኣለና፣ ባንኪ ክንተሓዝ ኢና፣ ከምዚ ጽግመና ክንህብ ደሊ ዓቕምና፣ ግን ብኣካልሲ፣ ኣብ ከባቢና ሰብ ክግበረልና ኣለዎ ትብሉ ጥርዓናት ብበዝሐ ሰብ ኣብዚ ናተይ ስለ ዝመጸኒ ማለት እዩ። ስለዚ እቶም ወደብቲ ሽማግለ ወይ ኣዳለውቲ ከዓ ከምዚ ፍታሕ እንተተገበርኩምሉ ነቲ ህዝቢ ፅቡቕ ማለት ይመስለኒ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ እውን ከምኡ እያ ትብል ዘላ። እንታይ እያ ትብል ዘላ? ሎሚ ዘይኣበርከተ ብደው ዳርጋ ዝመተ እዩ። ስለዚ ሎሚ ንምብርካት ከዓ ኩላህና ድልዋት ክንከውን ኣለና። ብዝኾነ ደውለለይ ይብለኒ ኣሎ ሓደ ብፃይና። ንኺድ ንኺድ ጥራይ። ሰላም ዳማን፣ ከመይ ምሲኻ? ሰላም። ኩሉ ሰላም እዩ። ሕራይ፣ እሳይ ኩሉ ብዙሕ እኳ ዝብሎ የብለይ፣ እንታ ርእሲ ሰብና ኣቤልኳ፣ ግን ብሓፈሻዊ ናይዛ ኢደ ኢድካ ንበልያ፣ ክዛረብ ፀኒሕና ኢኻ። ንኣብነት ኣብ ሆላንድ ወፂኡ ኣሎ ብልክዕ ድሓን ስታይ ክንገብሮ ኢና፣ እቲ ፖስት ክበሃል እዩ። ዋላ ዝፅግመኒ ድብል ተልዩ እውን ቴሌፎናት ክንህብ ንኽእል ኢና፣ ጥረ ገንዘብ እውን ይቕበሉ እዮም። እሱ ሕጋዊ እዩ እምበር ቅድም ከዓ ንእሽተይ ሳይ ዘለና ኣነ ሕጂ ቅድም ኣነ ንምንታይ ብኸመይ ይፅግመና ገለ ኢለ ዋላ ተዛሪቦም ምስኦም። ንሶም ግን ዋላ ነቲ መንግስቲ ሆላንድ ክሓቱ ከለዉስ ኣብ ኤርትራ እዚ ንዝና በዚ ሕማም እዚ ኤርትራ ዘይኮነስ ኣብ ዓለም ኣሎ፣ ህዝብና ክንሕግዝ ኢሎም ብኸምዚ ዝወፀ ባንኪ፣ እቲ ባንኪ ብሕፅር ዝበለ ደሓን ይፅግመኒ እዩ ዝብል ከዓኒ ፀገም ዝበሃል የለን። ንኣብነት ዋላ ንዓይ ሓተኒ ንኽእል እዩ፣ ናይቶም ኮሚቴ ገንዘብ ዝቕበሉ ቴሌፎን ኣካል ብጥረ ገንዘብ እውን ክህቦም ይኽእል እየ ፀገም። ሕራይ ወዲ ኣማን፣ ኣብዚኣ ከምኡ ድብል ምንጪ እኳ ሓሲብና እንዲና ተዛሪብና፣ ግን ብዝያዳ ንዓኻ መን ምዃንካ ኣብቲ ናትኩም ኣስማትኩምን ቴሌፎንኩምን ዘርግሑ፣ እቶም ከምኡ ክትእክቡ ትኽእሉ። ኣሎ፣ ኣሎ፣ ፀገም ዝበሃል የለን። ወፂኡ እንድሕር ዋላ ኮይኑ መን ፖስት እዩ፣ ግበርዎ ማለት እዩ። መን እዩ? ኢስሓቅ ድዩ ምሽ ዝዛረበካ ነይሩ ቆጣማይ? እሱ ሕጂ ዋላ ናብቲ ዝምልከቶ ናብቲ ቤት ፅሕፈት ተዳደዊሉ ፀገም የለን። ብኡ ስለ ዝተማእኸለ ፀገም ዝበሃል የለን። ባዕሉ ክህቦም ይኽእል እዩ። ስለዚ ቴሌፎናት ኣብኡ ተዘርጊሑ ተሎ፣ ሕራይ ትሰምዑና ተለኹም፣ እቶም ከምኡ ኢልኩም ትሓቱ፣ ኣጋጣሚ ብኸምዚ ክትርድእዎ ፈትኑ ማለት እዩ። ሕራይ ወዲ ኣማን፣ ኣመስግነካ። በቃ፣ በቃ፣ ፀገም ዝበሃል የለን። ኣብሽር። የመስግነካ። ቴንክ ዩ። ሕራይ፣ ኦኬ። ኦኬ። ካልኦት እንተለኹም እውን ዕድል ክንበኩም። እንተለኹም ሃይ በሉኒ፣ ምኽንያቱ እቲ መደብ ንኹላህና ስለ ዝኾነ ይሄን ምሄን ንብለሉ ኣብዚ ደይበርሃሉ እንተሎ ሕጂ ኩሉ ግዜ ኣብቲ ንሕግዘሉ ይሄን ምሄን ኢና ክንብል ዘለና። ምናልባት ካብ ጀርመን ትማሊ ሓበሬታ ዝመፅእኒ ነይሩ፣ ብጥረ ገንዘብ ሓቁ እዩ። ዋላ እኳ እቲ ከምዚ ዝበሎ ወዲ ኣማን እቲ ሓበሬታ እንተሃብናዮም ግን ገለ ድፈርሕ ሰብ ኣሎ። ፈሪሐ ዝበለ ከዓ ትባዕ ኣይትበሎ። እንታይ ደኣ ትገብሮ? ንዕኡ መሲልካ ክትቀርቦ ኣለካ። ስለዚ ንዕኡ መሲልና ከዓ ንሕና በቲ ጥረ ገንዘብ ዝኽፈል፣ እቶም ንኸምኡ ትእክቡ ገንዘብ ከዓ ብዘይ ዝኾነ ይኹን ንፁር ዝኾነ ቴሌፎንኩም ሃብዎም። ንኸምዚ ኢሎም እውን ኣብ ፖስት ክገብሩ ይኽእሉ እዮም። እቶም ሰረቕቲ ንብሎም ሕልና ዘይብሎም ዕሩባት ሕልና፣ እቶም ቴሌፎንኩም ዝሃብኩም ከዓ ብቐጥታ ክትከታተልዎ ኣለኩም ንዕኡ። ምኽንያቱ ብዘይካ እዚ ቁፅሪ እዚ ኣብ ጀርመን ዝወፀ የለን ኢልኩም ንዕኡ ሓበሬታ ሃቡ። ካልእ ሓበሬታ እንድሕር መፂኡ ተኸታቲልኩም ግን ንስኻትኩም ክትሕዝዎም ኣለኩም። ምኽንያቱ ሕልና ዘይብሎም ኣልቦ ስለ ዘለዉ። ስለዚ ከምኡ ግበሩ ኢኹም ማለት እዩ። ካልእ፣ ምናልባት፣ ትብልዎ ነገር ዘሎ እውን ዕድል ክበኩም፣ ዋላ ኣብ መንጎ ክትድውለይ ትኽእሉ ኢኹም። ይሄን ምሄን ስለ ዝኾነ ማለት እዩ። እምበኣር እቲ ናይ ሎሚ ምሸት ኣርእስትና ከምዚ ዝረኣናዮ ሎሚ ዘያበርከተ ዳርጋ ብደው ዝሞተ ክንብል ከለና እንታይ ማለት እዩ? ሕጂ እዚ ወሪድና ዘሎ ሕማም ቪሩስ ኣዝዩ ሓደገኛ፣ ኣዝዩ ተላባዒ፣ ኣዝዩ ከዓ ንዓለም ራዕዲ ዝፈጠረ እዩ። ሕጂ እዘን ዓለማት ንሪአን ዘለና እዘን ስጋ ኣፍንጨን ዝሃብተማ ብሃብቲ ድምካሓ እንተሰሪቆንኦ ድየን እንተሰሪሐንኦ ናይ 40 ዓመት ደብልዕ ብድቅስና ኣለና ድብላ፣ ናይ 80 ዓመት ብድቅስና ደብልዕ ኣለና ኢለን ኣብ ማስ ሜድያ ዝዝርግሓ ዝነበራ እየን። እዘን ሕጂ ሓገዝ ካብ ዓለም ዝሓታ ዘለዋ። እዚ ሓገዝ ካብ ዓለም ዝሓታ ዘለዋ ናይኖት እየን። እተን መንግስታት ጠጠው ኢለን እየን ዝዛረባ ዘለዋ። ልዕሊ ዓቕምና ኣይኮይንና፣ ኣብ እግዚኣብሔር ጸሎት ግበሩ፣ ዝከኣለና ጌርና፣ ግን ወላ ሓንቲ ክንምክቶ ኣይከኣልናን እናበኸዩ ዝዛረቡ ዘለዉ እቶም ሃብታማት ዝበሃሉ ንዓለም ብሓገዝ ዝፍለጡ፣ ብሃብቲ ዝፍለጡ ማለት እዩ። እዚ እዩ ወሪዱ ዘሎ። ድሕሪ ሪኢኹሞ ዋላ ብፈረንሳ ሕጂ ህዝቢ ዓለም ብምሉእ ወፂኡ ኣብ ጸሎት ኣትዩ ኣሎ፣ ኣብኦም ፈረንሳ ማለት እዩ። ዓቕሚ የለን፣ ጸሎት ግበሩ ተባሂሉ። ጽቡቕ፣ እቲ ህዝቢ ኸተኣሚኑሉ ጽቡቕ እዩ። ከም በዓል ጣልያን ዝረኣኹሞን ሓገዝ ካብ በዓል ራሽያ ሓታ ኣለዋ። ራሽያ ምስ ወታደራተን ምስ ኩሉ መፅአን ኣለዋ። ድሩዓት መካይን ከይተረፈ ሓገዝ ዝቐብራ፣ ዝሕክማ፣ ንኩሉ ሓገዝ ዝገብራ ማለት እዩ። ሕጂ እዚአን ሓገዝ ሓታ ኣለዋ ኢና ንብል ዘለና። እወ እዚአን ከዓ ንዓና እንተሓመቓ ብ80 ዓመት 100 ዓመት ዝቕድማና ብሃብቲ፣ ብናጽነተን፣ ብምግባት ገንዘብ ናይ ዓለም ድፍለጣ እየን እዚአን ሓያላት። ንሰብ ክቐትልኦ ተደልየን ኣብ ዘለዎ ገዝኦም ኮይነን ዝቐትላ፣ ብሚሳይላት ድምክሓ፣ ኣህጉር ዓለም ከጥፍኣ ኮፍ ኢለን ድምድራ፣ ክእግዳ ኮፍ ኢለን ድምድራ፣ ሓገዝ ግን ሓታ ኣለዋ። ጽቡቕ። ሓገዝ ተሓጋጊዝካ ምንባር ዝኣምን እንተሎ ጽቡቕ እዩ። ሕጂ ንሕና ንብል ዘለና ግን፣ ንሕና ህዝቢ ኤርትራ ኢና ንብል ዘለና። ንሕና ኤርትራውያን ካብ ዓለም ሓገዝ ክንረክብ ኢና ኢሉ ዝሓስብ ኤርትራዊ ዘሎ ይመስለኒ። ኣይኮነን ዶ ዝቐዛፊ ሕማም እዚ ኢሉስ ብህይወትና ከለና ክንቅዘፍ፣ ብህይወትና ከለና ክንጸንት፣ ብህይወትና ከለና ካብዛ ዓለም ክንፍለ ኣብ ልዕሌና ዘይተኣወጀ ኲናት የለን። ነፍሲ ወከፍ ኤርትራዊ ትፈልጦ ኢኻ። እዚ ተቃዋሚ እየ፣ ደጋፊ እየ፣ ግደፎ። ነፍሲ ወከፍ ኤርትራዊ ኣእምሮ ዘለዎ፣ ሕልና ዘለዎ ነዚ ዘይፈልጥ የለን። ቅድሚ ዓሳ ምንጻፍ፣ ቅድሚ ዓሳ ንዓሳ ክተንጽፍ ተደሊኻስ ባሕሪ ክተንጽፍ ኣለካ። ንኤርትራ ምውና እንተኾይኑ ህዝቢ ኤርትራ ክጸንት ኣለዎ። ብጎረባብትና ይኹን ብምዕራባውያን ይኹን ማለት እዩ። ሕጂ እዚ ጭርሖ ናይ ዓለም ካብ ኮነ ንሕና ህዝቢ ኤርትራ ከ እንታይ ንግበር? ንመን? ነዚ ለዋህ ህዝብና፣ ነዚ ብሰንኮም ኣብ ትሕቲ ዓዘቕቲ ድኽነት ክኣቱ፣ ኣብ ትሕቲ መሓዩር እገዳ ክኣቱ ዝገበርዎ ህዝብና እንታይ ንገብረሉ? ኣብ ጎኒ መንግስትናን ህዝብናን ደው ክንብል ኣለና። ኣልሓምዱሊላህ ብሰላማ ኢላ ሓብትና። ሕጂ እንኳዕ ደሓን መጻኺ። ሕጂ ኩሉ እዚ እንድዩ። እወ፣ ህዝቢ ኤርትራ ግን እንታይ ክገብር ኣለዎ? ከምቲ ንመኸተ ኩሉ ግዜ ህይወቱ ዝኸፍል፣ ሕጂ ኸኣ ኣንጻር ኮሮና መኸተኻ ህይወትና ክንከፍል ዘይኮንና ገንዘብና ክንከፍል ማለት እዩ። ህይወት ከይንኸፍልስ ገንዘብ ክንከፍል። ንምንታይ እዩ እዚ ሕጂ ኩሉ ግዜ ኣብ ዓለም ዘሎ ኣጋጢሙ ዘሎ እንድሕር ንፈልጦ ኮይና፣ ንሕና ኸኣ ኣብ ዓለም ስለ ዘለና እጃምና ክነበርክት ኣለና። ንመን እዩ ሕቶ ሕጂ? ምናልባት ገለገለ ዕሱባት ወይ ናይ ኣእምሮ ጸገም ዘለዎም ሰባት፣ እንታይ ክንብሎም ብሓጺሩ፣ ዕሩባት ሕልና ዝበሃል ኣሎ። ኣብዚ መራኸቢ ብዙሃን ዕሩባት ሕልና ኣለዎም። ህዝቢ ጋሕ በል፣ ህዝቢ ይጽነት፣ ህዝቢ ይምት ማለት፣ ብተቃዋሚ ደረጃ ዝርእይዎ ሰባት ኣለዉ። እዚኦም እንታይ እዮም? ኩሉ ሕልና ዝተቆረጹ እዮም። ኣነ ሄኖክ ንኣብነት ምስዞም ኣብዚ ዘለኹም እንድሕር ተባኢሰ ነይረ፣ ኣይግበሮ ማለት እዩ። ሓደ ካባና እንተጎዲሉስ እንቋዕ ሞተ ይብልኒ ኣነ። ባህልና ኣይኮነን። እንቋዕ ሞተ ይብልኒ። ባህልና ስለ ዘይኮነ፣ ኣነ እውን ክመውት ምዃነይ ስለ ዝኣምን። እንድሕር ሕልና ዕሩብ ኮይነ እንቋዕ ሞተ፣ ክመውት ኢለ ጸሎት ክገብር ስለ ዝነበርኩ ማለት እዩ። እንቋዕ ሞተ። ከምኡ ዝብል ባህሊ የብልና ንሕና። ብመሰረቱ ኣብ ኤሪትራ ከምዚ ዓይነት ባህሊ የለን። እዚኦም ተቃወምቲ ኢና ኢሎም ብብረት ዶ፣ ብገንዘብ ዶ፣ ብቆልዑት ኣውፂኻ ዶ፣ ብስድራ ቤት ፋሕፋሕ ኣቢልካ ዶ፣ ብቐሽን ዓለምን በቲንካ፣ እዚ ኩሉ እዚ ምዃን ኣብዮም። ዝጠፈሸ ሸቃጣይሲ ናይ ቀደም መዛግብቲ ግንፅል ዝበሃል ኣሎ። ሕልንኦም ዝዓረቡ ኸዓ እንታይ ይብሉ? ህዝቢ ኤርትራ ጋሕ በል። እዚ ደኣ ካብ ቀደም ዝብልዎ እኮ እዩ። ኣብኡ ዘለዉ ስድራኹም ብን በሉ። ኣብኡ ዘሎ ሃገር ዋላ ድየለ ይኹን። እዚ ሕጂ እንታይ እዩ? ዕሩብ ሕልና እዩ። እንጂ ብንጹር ንመን ኢና ንሕግዝ ዘለና ዘይፈልጥ እንተኾይኑ፣ ንገለ ንሎሚ ንለባማት ማለት እዩ። ንመን ኢና ንሕግዝ ዘለና? ሕጂ ንህዝብኻ ምድሓን እንታይ ማለት እዩ? ህዝቢ ናይ መን እዩ? ወላ እቲ ተቃዋሚ ኣካል ዝብል እንድሕር ኣእምሮ ኣሎ፣ ህዝቢ ንምድሓን ኢና ንብል ዘለና። ምኽንያቱ ኣነስ ኣብቲ ሃገር ዘሎሲ ህዝበይ ክድሕን ኣለዎ፣ ዲሞክራሲ ከስፍነሉ ኣሎ እንድሕር ዝብል ኮይኑ፣ በቲ ቋንቋ ናቶም ማለት እዩ። ህዝቢ ክድሕን ኣለዎ ቅድም፣ ህዝቢ ክህሉ ኣለዎ ኣብቲ ሃገር ቅድም። ንህዝቢ ጽኒትካ፣ ህዝቢ ምስ ጠፍአ ይኮንካ ዲሞክራሲ ክተምጽእ ወይ ገለ ክተምጽእ። ስለዚ ነፍሲ ወከፍ ኤርትራዊ ንህዝቢ ምድሓን እንድሕር ኮይኑ፣ ህዝቢ ኤርትራ እንታይ ክገብር ኣለዎ? ኣኣብ ዘሎ እጃሙ ከበርክት ኣለዎ። ኣኣብ ዘሎ እጃሙ ከወፊ ኣለዎ። ኣኣብ ዘሎ ክምክት ኣለዎ። ዘለዎ ክህብ ኣለዎ። ዘይብሉ ኸ ኣብ መኸተ ደው ክብል ኣለዎ። ሞራላዊ ደገፍ እውን ንገዛ ርእሱ እኮ ሓገዝ እኮ። እንታይ ንግበር ዝብል እኮ ሓገዝ እዩ። ምኽሪ እውን እኮ ሓገዝ እዩ። ስለዚ ንሕና ንህዝብና ክንሕግዝ እንድሕር ኮይንና፣ ንህዝብና ንምድሓን ንጉየ ኢና ንብል ዘለና። እኳ ዳ ቅድሜና ከማን እቶም ከምኡ ኢሎም ዝዛረቡ ክጉዩ ነይርዎም። እሞ ብደይ ምጻእ መጺእና ሕጂ ስበል ንህዝብና ሲ ኣብታ ርእሲ ዘለዋ ጸገም ሲ ክንሕግዝ ኣለና ኢሎም ክጎዩ ነይርዎም። እሱ ግን ኣይብሉን እዮም። ምኽንያቱ እዚኦም ዕሩባት ሕልና ስለ ዝኾኑ። ዕሩባት ሕልና ኸ እንታይ ይብሎ? ነዚ ንሕና ንገብሮም ዘለና ኸ ሸበድበድ ኣትይብሎም ኣሎ። ሓግዝ ዝበለ መንግስቲ ኣሎ ድዩ? የለን። ጸጊምኒ ዝበለ መንግስቲ ኣሎ ድዩ? የለን። ጎዲልኒ ዝበለ መንግስቲ ኣሎ ድዩ? የለን። ወፂዎ እውን ኣይፈልጥን። መን ዳ እዩ ዝብገስ ዘሎ? ህዝቢ። ነቲ ሃበኒ ዘይብል መንግስቲ ኣነ ኸ ኣለኹ ኣብ ጎንኻ ክንብሎ ኣለና። ብሞራል ደገፍ ለይትን ቀትርን ከዓ እቲ መንግስትና እዘን ዓለማት ዘይውንኖ መሳርሒ ኣለና ሕና። ትምክሕቲ ደይኮነ ርኢና እየና። ገና ኣብ ሰማይ ከሎ ጠጠው ኣቢሉ ኣብዚ ዕሸግ ዕሸግ ኮሮና እኮ በስመራ ክትጎይ ተተሓዘት ንኩ። ገና ካብ ኣየር ክትወርድ ከላ እያ ትተሓዝ ዘላ። ብምንታይ? በቲ በሊሕ ነዊሕ ራእይ ዘለዎ መንግስቲ፣ በቲ በሊሕ ሓላይ ህዝቡ፣ ህዝቡ ከይልባዕ፣ ህዝቡ ከይጸንት፣ ህዝቡ ከይልባዕ፣ ህዝቡ ከዓ ዝወሪድዎ ዘሎ ሓደጋ። ሓደ ሰብ እኮ 15 በኪሉ ዘሎ። እዚ ሓደ ሰብ ከ ኣብ ኤሪትራ ድዩ? ኤሪትራ እኮ ምድረ ሰላም እኮ እዩ። ኤሪትራ እኮ ምድረ ጸሎት እዩ። ኤሪትራ እኮ ዘይተበከለ ኣየር ዘለዎ እዩ። ኤርትራ እኮ ዘይተበከለ ሕብረተሰብ ዘለዎ እዩ። ካብዞም ብኩላት ምዕራባውያን ዝኸደ ሰብ እኮ እዩ። ተበኪሉ ኸይዱ። መንግስቲ ግን እንታይ ገይሩ? ብሓደ ሰብ 15 በፂሑ ኣሎ ኣብ ዓድና ሕጂ። ሓደ ሰብ እዩ። እዚኦም መንግስቲ ሕማቕ ነይሩ እንተዝኸውን፣ መንግስቲ ሓደ ድኹም ነይሩ እንተዝኸውን፣ ክንደይ ህዝቢ ምስ ተላምዐ? እቶም 15 እንታይ በፂሖም ኣሎ? 1 ሚልዮን ህዝቢ ኤርትራ። ምኽንያቱ ሓደ ሕሙም ልዕሊ 50,000 ክብክብ ይኽእል እዩ። 15 ብ50 ኣርብሕዎ ብውሑዱ ክንደይ ሚልዮን ተበኪሎም ኣለዉ ብኤርትራ? መንግስትና እንታይ እዩ ግን ነዚ ስለ ዝፈልጥ ኣቐዲሙ ትሕዝቶ ናቱ ኣዳልዩ፣ እቲ ዝኸበረ፣ እቲ ዝለዓለ ኣብታ ኤርፖርት ኮፍ ኣቢሉ። ርኤኖ ድየን በዓል ጀርመን፣ በዓል ጣልያን ኣምፅኦኖ ድየን? ዋላ እዚ ናይ DNA ብኣፍ ገይሩ መርመራ ዘሎ ተራእዩ ድዩ? ኣይተራእየን እኮ። ኣብ ኤርትራ እኮ እዩ ተራእዩ። እዚ ደይብለን ዕጥቂ እኮ እየን ፀኒሐን። ፋሻ መሸፈኒ ደይብለን እኮ እየን ፀኒሐን። ኣብዚ በዓል ጀርመን ኣብ ኣፍሪቃ ተታሒዝና። ካብ ኣፍሪቃ ፋሻ ከምፃ? ኣብ ኣፍሪቃ ተታሒዝና ክነምፆ ከለና ኬንያ ሰሪቓትና። ሕንቅል ሕንቅሊተይ ንህዝብኻ ምፅዋት እዩ እዚ። መራሒ ሃገር ተባሂላ ማርከል ትዛረብ ዝነበረት የለን ኣብቲ ሃገር። ግን እሳቶም ኣበይ ፀኒሖም? ምግባት ናይ ካልኦት ኣህጉር፣ ናይ ካልኦት ኣህጉር ምምሓቕ ተዘይኮይኑ ኣብቲ ውሽጦም ሚኒስትሪ ጥዕና ይፀንሐ፣ ሚኒስትሪ ዞባዊ ምምሕዳር ኣይፀንሐ፣ የሎን ኣይፀንሑ። እንተዝፀንሑ ነይሮም እዚ ኩሉ ትሪእዎ ዘለኹም። ኣብ በዓል ጣልያን እኮ ከሎ ጋና ተኸላኺለን እንተዝነብራ ኣብ ቻይና መፅኡ ተባሂሉ እኮ ኩሉ መንገድታተን እንተዝዓፅዋ ምረኸብኦ ድየን? ኣይምረኸብኦን። ኣብ ዓደን ግን ሳዕሲዑ። ስለምንታይ? ምኽንያቱ ጥሙር ምምሕዳር ስለ ዘየለ፣ ሓላይ ህዝቢ መንግስቲ ስለ ዘየለ። ሕጂ ምብካይ ኣይኮነን። መንግስትና ቅድሚ ሓሚምካ ሕክምና ተኸናኺንካ ጥዕና ዝብል ዘይተኣደነ መሳርሒ፣ ዘይተኣደነ ጉልበት ኮፍ ኣቢሉ እዩ ሃገር ዘውሕስ ዘሎ። ሓግዙኒ ኢሉ እውን ኣይለመነን። ክፈል ኢሉ ዝተለመነ ህዝቢ እውን የለን ኣብዚ። ክፈል ኢሉ ዝተለመነ ህዝቢ የለን። ካባይ ጀሚርኩም። ሕልና እንተለኒ ንሕልናይ ንህዝበይ ኮፍ ክብል ኣለኒ፣ ደው ክብል ኣለኒ። ንሕልናይ ከዓ ኣነ ከበርክት ኣለኒ። ናይ ሕልና ጉዳይ ደኣ እምበር መንግስትና ካብ ህዝቢ ለሚኑ ይፈልጥ ኣይኮነን። ኣብዚ ፅንኩር ኩነታት ኣይለመነን። ህዝብና ከዓ ኩሉ ግዜ እንታይ እዩ? ኣብ ጎኒ መንግስቲ። ኩናት እንተተላዒሉ እኳ ኣዴታትና ቆፅል ነዝን ወርቂ ቆንጢጠን ኮይን ድህባ። ግደፍዎ እሞ እዚ ቀዛፊ ሕማም ተባሂሉ ዓለም የፅንት ኣሎ ተባሂሉስ ኩናት ሒም ቲም እንድሕር ኢላ ኣደ ተሸሊማ ትኸይድ ኣላትና ድያ ኣብ ኤርትራ? የለን። ሃገረይ ሽልማተይ፣ ሃገረይ ሽልማተይ፣ ደቀይ ሽልማተይ እኮ እየን ዝብላ ኣዴታትና። እወ፣ እንጣጢዕ በጥቢጠን እኮ እየን ሃገር ዘውሕሳ ኣዴታትና። ንስዋኣተን ንስንኩላተን እኮ ባዕለን ደም ጨፍለቕለቕ እንዳበላ እኮ እየን ደውፅኦም፣ ክዳውንቶም ዳሓፅባ እኮ እየን ኣዴታትና። ኣብዚ ሕሉፍ እኮ ርኢናዮ እኮ ኢና ሕና። ብፍላይ ኣብ ካልኣይ ወራር ዝነበረ ውግእ ማእለያ የብሉን ውግኣት፣ መስዋእቲ ደይነበረ ብዙሕ እምበር። ማእለያ ደይብሉ ውግእ እዩ። ኣዴታትና ግን ባዕለን ኣውፃሎም ነይረን ክዳውንተን ምስ ደሞም። ተላባዒ ሕማም HIV ቫይረስ ኣሎ ተባሂሉ ከማን ፈሪሖም ኣይፈልጡን እዮም ህዝብና። ሞት ሞቱ ምስ ህዝብና እንዳበላ ኣዴታትና ባዕለን እየን ዝሓፅባ ክዳውንቲ፣ ባዕለን ንቕይራ ክዳውንቲ። እዚአን እየን እተን ኣዴታት ኤርትራ። ነዚ ዝፈልጥ መንግስትና ከዓ ልዕሊ እቲ ህዝቢ ሓሊፉ ፀንሖ። ነዛ ኣደ እዚኣ ከይትብከል፣ ነዚ ኣቦ እዚ ከይብከል እንታይ ይገብር? መንግስቲ ዝኣክል ዕጥቂ ዓለም ከይፈለጠቶ ኣብ ኣየርፖርት ኮፍ ኣቢሉ። ሕጂ ነዚ መንግስቲ እዚ ሲ ሓግዙኒ ይበለናን ኢልና ኣዳውና ኣጣሚርና ንሪኦሉ ኣለና። ካብ ዕሩባት ሕልናስ ትረፍ ካብ ካልእ ለሚኑ ይፈልጥኒ መንግስትና። ምሽ ዕሩባት ሕልና ክንልምነኩም? ኣነ እንተዝፅግመኒ ካብ ዕሩባት ሕልና ይልምንን። ኖን መንግስቲ ኤርትራ ካብዞም ብደቦም ዝሞቱ ሬሳኣን ክልምን ኣይክእልን እዩ። ስለዚ ንሕና ኩሉ ግዜ እዚ ንገብሮ ዘለና ኸ ናይ ሕልና ባዕልና ተበግሶ፣ ህዝባዊ ተበግሶ ደኣ እምበር መንግስታዊ ተበግሶ ኣይኮነን። ንህዝብኻ ምድሓን ከዓ እዚ ምስ ፖለቲካ ምትእስሳር የብሉን። ዋላ ምስ ስነ ኣእምራዊ ፀገም እንተጋጠመካ ካልእ ስነ ኣእምራዊ ኣጋጥሞ ናትካ ናትካ እዩ። ስለዚ ንሕና ኩሉ ግዜ ክንገብር ከለና ወይ ክንዛረብ ከለና ሓደ ኣፍልጦ ክህልወና ኣሎ። ክንደይ ብዙሓት ኣለዉ ኣእምሮኦም ዝሰሓቱ ኣብዚ ፌስቡክ እንድሕር ሪኢኹም። ኣእምሮ ዝሰሓተ ሰብ እንታይ ክትገብሮ? ስድራ ተልዮሞ ስድርኡ ለይዎ። ስድራ ተዘይብሉ ኸ እንታይ እሞ? መንግስቲ ክጉሕፋ እዩ፣ ከምዚ ይጓሓፉ እንዳበለ ዝፅሕፍ ድምድር ማለት እዩ። ስለዚ ንህዝቢ ምድሓን ምስ ፖለቲካ ወይ ከዓ ምስ መንግስቲ ዝተኣሳሰር ኣይኮነን። ህዝብኻ ምድሓን ኣብ ዘለኻ ይኾንካ። ሎሚ ንህዝቢ ንምድሓን ዘይበርከተ ብደዉ ከም ዝመተ ክንብል ከለና እጃምና ዋላ ሓንቲ ፍራንኪ፣ ዋላ ሓንቲ ዶላር ትኹን፣ ዋላ ሓንቲ ኤሮ ትኹን፣ እዚ ኣበርክቶ ተበግሶ እዩ። ኣኣብ ዘለናዮ ኸ ውዳቤታትና ክሕይል ኣሎ። ብባንኪ ተኻእለን ከምዚ ድበልናዮ ባዕልና ኮም ኮይንና። እዚ ገንዘብ ሕጂ ይተኣከብ ብመፅባዕታት። ፅባሕ ንግሆ ቁሩብ ፍንትት ክብል እንዲ ንሪኦ ዘለና ከምኡ ኢሉ እኳ ኣይፅልምትን እዩ። ምስ ፀልመተ እኮ ምውጋሕ ኣሎ። ምስ ፀልመተ ምውጋሕ ስለ ዘሎ ኸ እጃምካ ንምብርካት ሕጂ ተበግሶ። ካብ መን? ካባይ፣ ካባኹም። ተበግሶ ካባይ ክጅምር ዘሎ። ተበግሶ ካባይ ክጅምር ኣሎ። መን ዳይ ደበግሰና? መን ዳይ ደላዕለና? መን ዳይ ድውድበና? ኣነ ባዕለይ፣ ባዕልኻ ነፍሲ ወከፍ ኤርትራዊ ውድብ ኩን። ኣብ ከባቢኻ ዘሎ እንታይ ንግበራ ትምሰል? ሎሚ ኸማሲ ሻሂ ከይድና ንሰትዮ ዝነበርና ነቐምጦ እስከ 5 ቅርሺ እንዳ ካፈ ንሰትዮ ነበርና። ክንደይ መዓልቲ ኮፍ ኢና ኣለና? ክልተ ሰሙን። ኣቐምጦት ናይ ክልተ ሰሙን። ተኻፈ ንሰትዮ ዝነበርና። ወርሒ ኮፍ ኢልና፣ እቲ ናይ ወርሒ እስኪ ነቐምጦ። ቀሊል እኮ እዩ። ገንዘብን ሓይጣትን እኮ ንምእካብ ኣይፍለጠካን እኮ። ተኸይድካ እንዳ ሻሂ ትሰትዮ ዝነበርካ ኣቐምጦ። ስለዚ ንዑ ቀሚጥካ እኮ ኢኻ ትህቦ፣ እንታይ ፀገም ኣለዎ? ሓድሽ ባንኪ ከፊትካ ኣይኮንካን እኮ ንህዝብኻ ትሕግዝ። ባዕልኻ ካብቲ ዘለኻዮ ተበግሶ ናትካ፣ ተን ሻሂ ትሰትየን ዝነበርካ ኣብቲ እንዳ ካፈ ከይድካ ኣክበን። በዚ ዘሎ ሽግር ካብ ካፈ ካብ ዝወፅእ ሰብ፣ ካብ ደይከይድ ሰብ ክንደይ ኮይኑ ኣሎ? ሰሙን ሕሊፉ፣ ናይ ሰሙን ናይ ሸውዓተ መዓልቲ ብሓሙሽተ ኣርባሓዮ፣ ብውሕዱ 35 ቅርሺ ኣለካ። ወርሒ እንተ ገይርካ ከይወፃእካ ክንደይ ኣለካ? ስለዚ እዚ ጥራሕ ንሕና ተበግሶ ክህልወና ኣለዎ እምበር፣ ነታ ክስቶ በላ፣ ነቲ ክስቶ በላ ኣይኮነን። ስለዚ ህዝቢ ንምድሓን ከዓ እዚ ምስ ፖለቲካ ምትእስሳር የብሉን። ሃገር ክንብል ከለና ኸ ሃገር እንተዘየላ ህዝቢ የለን። ሃገር ንምድሓን እዚ ኩሉ ጨጓር ዳንጋ ከፊልና። ህዝቢ እዩ ዝኸፍሎ ዘሎ። ሃገር ንምድሓን፣ ህዝቢ ንምድሓን ከዓ ሕጂ እንታይ ሚሳይል ምግዛእ ኣይኮነን። እንታይ ደኣ እዛ መፅያ ዘላ ሚሳይል መከላኸሊ ዘይብላ እያ። ምኽንያቱ ሓሚሙ እንድሕር ሕሙም ሕክምና መድሃኒት የብሉ እንተተባሂሉ ነፍሲ ወከፍ ኤርትራዊ እጃሙ ከበርክት ጥራሕ እዩ ዘለዎ። እንታይ ገንዘብ እያ ተድሊ ዘላ? እቲ ገንዘብ መንግስትና እንታይ ክገብር ኣለዎ? መንግስትና ንዑ እዩ ዝምልከት። እዚ ዘሎ ኮሚቴ ኤምባሲ እንታይ ክገብር ኣለዎ? እሱ እውን ምስ መንግስቲ ኣካል መንግስቲ ስለ ዝኾነ ንዑ እዩ ዝምልከት። ንሕና ጥራይ ነዋፅእ። ኣኣብ ደለናዮ ለይትን ቀትርን ክንድቅስ ኣይብልናን። በዚ ሓሳብና ክኸውን ኣለዎ። ሕዞም ሓደ ሓደ ዕሩባት ሕልና ዝተኣሳሰርዎ ዘሎ እዚ ከምኡ ይኮን። ኣነ ዲቕ ዝበለ ተቃዋሚ ቀዳማይ ከማን ነዚ ምሕጋዝ ክጎይ ነይሩ። ኣነ ሓደ ተቃዋሚ ዝሰማዕኽዎ 200,000 ዶላር ሂቡ ተቃዋሚ ንህዝበይ እሞ ጠጠው ኢለሉ ኣለኹ ኢሉ። ተቃዋሚ ሓቁ። እዚ እቲ ተቃዋሚ ዝበሃል። ንህዝቢ ኣይትሓግዝ ዝብል፣ ንህዝቢ ኣይተበርክት ዝብል ግን እዚ እንታይ ኢሉ? ዕሩብ ሕልና ወይ ከዓ እንታይ ትብሎ ነዚ? ኩሉ ግዜ መኻን ኣእምሮ ዘሎ እዩ። መኻን። ተዛሪቡ ኣየድምዕ፣ ዘሪኡ ኣየወቅል ማለት እዩ። መኻን ኣእምሮ። ስለዚ ካብዞም መኻናት ኣእምሮ ኩሉ ግዜ ህዝብና ክሰናኸል የብሉን። ክንደይ መኻናት ኣእምሮ ኣለዉ ኣብዚ ማስ ሜድያ። ገሊኦም ገጾም ሓቢኦም፣ ገሊኦም ምስ ገጾም ዝጉዕሩ፣ ገሊኦም ምስ ገጾም ዝፍሕፍሑ። ሕጂ ከምዚ ኢልካ ተዛሪብካ ንሓግዝ ዝብል ዘሎ ህግደፍ ገንዘብ ደልዩ፣ ህግደፍ መንግስቲ ኤርትራ ኣይኮነን ንዜጋታቱ ሲ ንዓለም ሓግዝኒ ኢሉ ይፈልጥን። ሓግዘኒ ዝበለ ሰብ ከዓ የለን። ሓግዝኒ ኢሉ መንግስቲ ኤርትራ እንተዝልምን ከዓ ድሕግዝ ሰብ ኣይኮነን ሲ ኣብቲ ጥቑ ድሓልፍ የለን ካብዞም ንሪኦም ዘለና መኻናት ኣእምሮ ማለት እዩ። ስለዚ ሃገር ህዝቢ ንምድሓን ሎሚ ዘይበርከትና ጽባሕ ንግሆ ትርጉም ዘለዎ ኣይኮነን። ሎሚ ጥራሕ ኢና ንነበርክት ዘለና። ኣብቲ ግዜ ሰላም በዓሉ ኣለዎ እቲ መንግስቲ። እሱ ኸማን ኣብ ኤርትራ ረኣይዎ እንድሕር ሪኢኹም ማዕረ ክንደይ መንግስቲ ኤርትራ ረቂቕ ምዃኑ። ፋብሪካ ቢራ ናይ ግሊ ሰባት ደው ኢሉ ንምድሓን ህይወት ግን እንታይ የፍሪ ኣሎ ሪኢኹም ኣለኹም። ንዓኹም ክገልጸልኩም ኣይደልን። እንዳ ዓለባ ናይ ግሊ እንታይ የፍሪ ኣሎ ኣብዚ ግዜ እዚ እንዳ ዓለባ ረኣዩ። ኣዘል እውን ናይ ማሕበር እዩ፣ እንታይ የፍሪ ኣሎ ኣዘል እውን ረኣዩ። መንግስቲ ኤርትራ ኩሉ ግዜ ቁርፁፅ ዝኾነ መንግስቲ እዩ። ሓደ በሊሕ ኣቦ በልዎ፣ በሊሕ ናይ ሓደ ስድራ እንድሕር ሪኢኹም ቁርፁፅ ዝኾነ ሕጊ ደሎ ልክዕ መንግስቲ ኤርትራ ኻ ከምኡ እዩ። ሳላ መን እንተኢልና ግን ሳላ ዝቁርዕ እዩ ዝኾነ ህዝቢ። ኩለን ዘን ንብለን ዘለና ትካላት ናይ ግሊ እየን። እዚአን ግን እንታይ የበርክት ኣለዋ ኣብ ሰዓት እዚ? ፋብሪካ ቢራ፣ ቢራ ኣይኮነትን ተፍሪ ዘላ ሕጂ። ቢራ ኣይኮነን ኤርትራ ዘድልያ። ንድሕነት እያ ካልእ ኣልኮል እያ ተፍሪ ዘላ። ስለዚ ንሕና ካብ ደገ ዘለና ዓቕሚ ኣለና እኮ። ዓቕሚ ኣለና እኮ። ዓቕሚ ዘይብሉ ኤርትራዊ የለን። ኤርትራዊ ኣብ ዝኸዶ ከይዱ ኩሉ ግዜ ሃብታም እዩ። እቲ ሃብትና እንታይ እዩ? ፍቕሪ። ፍቑራት ኢና። ፍቕሪ ዘለዎ ከዓ ገንዘብ ስኢኑ ይፈልጥን። ስለዚ ነፍሲ ወከፍ ኤርትራዊ ኣብ ደለናዮ ሕጂ ነዚ ንህዝቢ ምድሓን ሃገር ንምውሓስ ኩሉ ግዜ እጃምና ክነበርክት ኣለና። እዚ ምስ ካልእ ዝተኣሳሰር ኣይኮነ። ካልእ ንስድራ ቤቱ ንምድሓን ምስ ፖለቲካ ምትእሳር ኣሎ። ስድራ ቤተይ ጋሕ በሉ ዝብል ሰብ ኣሎ። እንታይ እዩ ዝምነኑ? መኻን ኣእምሮ እዩ። ዕሩብ ሕልና ማለት፣ ሕልና ዝበሃል የብሉ። ጋሕ በሉ ስድራ ይብለካ። ኣብ እንታይ ዳ? ምናልባት ገለገለ እንታይ ኢሎ? ኣብ ጽቡቕ ቦታ እንድሕር ዘሎ ሲ እንታይ ይብሉ ኣቦታትና? ምስል ኣሎ። ኩሉ ግዜ ናይ ኣቦታትና ሓደ ዓቢ መጽሓፍ እዩ። ኣብ ከብዲ ጽጉብሲ የለን ጥሙይ ኢሎም። ኣብ ከብዲ ጽጉብሲ የለን ጥሙይ። ኣብ ከብዲ ጽቡቕ ዘሎ ኸዓ፣ ኣብዚ ጽቡቕ ሃገር ዘሎ፣ ኣብ ኤርትራ ሕማቕ ዘሎ ኣይንታይን እዩ ንዑ። ኣይንታይን እዩ። ሽግር ዘሎ ኣይመስሎን። ጸገም ዘሎ ኣይመስሎን እዩ። ስለዚ ነዚ ጸገም እዚ መጺኡ ዘሎ ህዝብና እንታይ ይገብር ኣሎ? ሰብ ጸጋ ኣብ ኤርትራ ዘለዉ ንሪኢኹሞም ኢኹም። ነቶም ዘይብሎም ምግቢ ምዕዳል ጀሚሩ ኣሎ። መንግስቲ እውን ነዚ ፈሊጡ ሕጂ ስሱዓት ነጋዶ ኣብዛ ደለ ናይ ህይወት ሕቶ ስለ ዝኾነ ዘለዎ ንዘይብሉ እናሃበ፣ ዘይብሉ ኸዓ ብጉልበቱ ጥራሕ ክምክት ዘለዎ። እዚ ጭርሖ ህዝባዊ ግንባር ወፂኡ ዘሎ ብኤርትራ። ምኽንያቱ ህዝቢ ኤርትራ ራእይዎ ግፍሕ ዝበለ ይደለና። ብሱዳን ዝኣቱ ኣሎ፣ ብኢትዮጵያ ዝኣቱ ኣሎ። እቲ መሬትና ኣዝዩ ሰፊሕ ስለ ዝኾነ። ስለዚ ሕጂ ንሕና ነዚ ንምክልኻል እቲ መንግስቲ ውኡ ዘሎ፣ እቲ ህዝቢ ውኡ ዘሎ ኸዓ ተወዲቡ ይዓየሉ ኣሎ። ንሕና ኸዓ ኣብዚ ዘለናዮ መሳርሒ ዲና ክንሰደሎም፣ ዶላር ዲና ክንሰደሎም፣ መድሃኒት ዲና ክንሰደሎም፣ ጥራይ እንታይ ክእከብ ኣሎ? ቅድም ዝኣጋገር ግን ገንዘብ። ስለዚ ሎሚ ዘየበርከተ ዳርጋ ብደው ዝመተ እዩ። እዚ ነፍሲ ወከፍ ኤርትራዊ ጭርሖና ክኸውን ኣሎ። ጭርሖና ከምዚ እንድሕር ኮይኑ ኸዓ ንሕና ኣብቲ ንደልዮ ዘለና ደረጃ ንበጽሕ ማለት እዩ። ስለዚ ንስድራ ቤትካ ምሕጋዝ ማለት እዩ። ካልእ ትርጉም ድሎ ስድራ ቤት ናይ መን? ስድራ ቤት ኤርትራ። እዚ ሕማም እዚ ኩሉ ግዜ እንታይ ኢና ንብሎ? ንሓንቲ ጥራሕ ተንኪፉ ዝገድፍ ኣይኮነን። እቲ ዝኸፍአ ዘመን ኣነ ናይዚ ሞት ኣብ ዓለም ዘሎ እዩ። ዘኽፍኣካ ነገር ግን ኣቦኻ ሞይቱ ዘይትቐብረሉ፣ ኣዴኻ ሞይታ ዘይትሰናበተላ፣ ሓውኻ ሓሚሙ ዘይትርእየሉ፣ እዚ ካብዚ ዝኸፍእ ሞት የለን። ከይሞቱ ከሎስ ሞት እዩ። ስለዚ ሕጂ እዚ እቲ ዝኸፍአ ሓደገኛ ዝገብሮ ካብቲ ምርጋፍሲ ወይ ካብቲ ምማስ እቲ ዝኸፍአ ነዚ ኣብ ሓንጎልና ክንገብሮ ኣለና። እዚ ዘለናዮ ዘመን ኣዝዩ ብጣዕሚ፣ ብጣዕሚ ከቢድ ዝኾነ ሕማም፣ ኣዝዩ ኣሰካፊ ዝኾነ፣ ኣዝዩ ኣሸጋሪ ዝኾነ፣ ሰብ ሞያ ጥዕና ዝሞትሉ፣ ሰብ ሞያ ጥዕና ተስፋ ዝቆርጽሉ ግዜ ኢና ዘለና። ስለምንታይ? ኩሉ ግዜ ንሕና ኣብ ሕክምና ክንከይድ ከለና ሓደ ሓደ ሰብ ኣሎ ዕሽው ዝበለ፣ እቶም ሓካይምሲ ህይወት ዝህብዎ ዝመስሎ ሰብ ኣሎ። እሳቶም እውን ኣብ ትሕቲ ፈጣሪ እዮም። ኣብ ትሕቲ ፈጣሪ እንታይ ይገብሩ? ካብ ቃንዛ የድሕነካ እምበር ካብ ሞት ዘድሕነካ ዶክተር የለን ኣብ ዓለም ሙሉእ። ካብ ቃንዛ ግን የድሕነካ። ነቲ ዘቐንዝወካ ዘሎ ቫይረስ ንዑ ዝቐትል መድሃኒት ይበካ። እሱ ምስ ሞተ ስኻ ትድሕን። ንትንፋስ ዶክተር ጠጠው ደብላ ግን የለን። ትንፋስ ነቲ ዝሃበካ እዩ ዝወስዳ። ትንፋስ ንሱ እዩ ድመልሳ። ስለዚ ንሕና እዞም ወሪድዎም ዘሎ ሰብ ሞያ ናትና ኸማን ኣብ ውሽጢ ሃገርን ኣብ ደገን ዘለዎ ሰብ ሞያዊ ከብድኻ ዝበልዑ ኣብዚ ሰዓት እዚ ትድንግጸሎም። ምኽንያቱ ኣብቲ ቅድምሲ ኣብ ትሕቲ ፈጣሪ ዓቕሞም ይገብሩ ነይሮም። ሕጂ የለን ከምኡ። የለን ከምኡ ሕጂ። ንሳቶም ንገዛ ርእሶም ዝሞትሉ እዩ በፂሑ ዘሎ። ነዚኦም ንሕና እውን ብሞራል ብጸሎት ክንሕግዞም ይግባአና። ነዚ ኣብ ኩሉ ህዝቢ ዓለም ዘሎ፣ ኣብ ኩሉ ዓለም ዘሎ በዓል ሞያ ማለት እዩ። ካልእ፣ እዞም ዕሩባት ሕልና ንብሎም ስድራ ምሕጋዝ ምስ ፖለቲካ ዝመስሎም ንሕና፣ ከምኡ ይኮንና። ንኮሮና ቫይረስ ብህዝብና ኢና ንምክቶ። ንኮሮና ቫይረስ ብህዝብና ኣብ ጎኒ ህዝብና ኮይንና ኸይና። ኣብ ጎኒ ህዝብና ኮይንና ንኮሮና ብህዝብና ንምክቶ። ኣብ ጎኒ ህዝብና ኮይንና፣ ኣብ ጎኒ መንግስትና ኮይንና። ካልእ መኸተ ይብሉን ኮሮና። ኮሮና ንሕና ኩሉ ግዜ እንታይ ኢና? ብህዝብና ኢና ንምክቶ። ሓደ ኢድ ኮይንና፣ ሓደ ተሓሳስባ ወኒንና። ነዚ ኣጋጢመና ዘሎ ነው ኮሮና ክንብል ከለና ሕጂ እዚ መጺኡ ዘሎ ቀዛፊ ሕማም ብህዝብና ንምክቶ። ሰጊድና በኺና ንሓልፎ ኣይኮነን። ደው ክንብል ኣለና፣ ሓደ ኢድ ኮይንና። ሎሚ ነበርክቶ ንምንታይ? ንመኸተ እዩ። እዚ ንምክቶ ንኣሜሪካ ነጊርካ፣ ንኬንያ ነጊርካ ድምፅ ኣይኮነን። ኩለን ንገዛእ ርእሰን ኣብ ደሎ ሸበድበድ ኣትይወን ኣሎ። ስለዚ ንኮሮና ብህዝብና ንምክቶ፣ ሓደ ኢድ ኮይንና ኸኣ ኢና ንምክቶ። ሓደ ኢድ ከኣ ንኹን ንሕና። ኩሉና ህዝቢ ኤርትራ ኣብ ዘለናዮ ኮይንና፣ ዝኾነ ኣፈላላይ፣ ዝኾነ እዚ ስቕልካ ሕንቅል ሕንቅሊተይ ስነ ሓሳብ፣ ነዞም መኻናት ኣእምሮ ዝዛረብዎ ደይ ምስማዕ። ኩሉ ግዜ መኻን ኣእምሮ ኣብ ግዜ ጽቡቕ እንታይ ይገብር? ዘሪኡ ኣይውቅልን እዩ። ተዝሞቱ፣ ተትጠፍኡ፣ ገለ መለ። ትማሊ መካይኖም ሒዞም ብዳውን ዳውን ኣዝናና ቀሊጦምና። ሕጂ ኸኣ እንታይ ቀይሮም ኣለዉ? ሕጂ ኸኣ መንግስቲ ኤርትራ ጋሕ በል። መንግስቲ ኤርትራ ለሚኑ ኣይፈልጥን። ህዝቢ ኤርትራ ጥፋእ ማለት ግን ደለይቲ ህዝቢ ከም ዘይኮኑ በዚ ኢኻ ትገልጾ። ደለይቲ ህዝቢ ኣይኮኑን እዚኦም። ንህዝቢ ኤርትራ ጥፋእ ድብል ደላይ ህዝቢ ኣይኮነን። እንታይ ዳይ? ደላይ ስቕልካ ዓጀውጀው፣ ደላይ ስልጣን፣ ደላይ ስቕልካ ደይኮነ፣ ደላይ መግዙነት ማለት እዩ። ወይ ከዓ ተለኣኣኽነት ናይ ማሕበር ለማኖ ትግራይ ናይ ምዕራባውያን ማለት እዩ። ስለዚ ንኮሮና ኩሉ ግዜ ንኮሮና ምስ ህዝብና ሓደ ኢድ ኮይና ወትሩ መኸተና እዩ። ወትሩ መኸተና እዚ ካልእ መኸተ የብልና፣ ካልእ ሓጋዚ የብልና። ነዚ ጉዳይ እዚ ኩሉ ግዜ ለይትን ቀትርን ደው ክንብለሉ ይግባኣና። ነዚ ጉዳይ እዚ ለይትን ቀትርን ክንሓስበሉ ይግባኣና። ኣብ ዘለናዮ ኮይንና ኸዓ ሓደ ኢድ ክንከውን ኣለና። ነፍሲ ወከፍ እዚ ምስ ወረደ ሕጂ ንሕና ወሪድና እንዲዎ ዝወረደካ መዓት ተቆዚምካ ትሓልፎ ኣይኮነን። ዝኾነ ኤርትራዊ ሓደ ከይንመውት ኢልኩም ከይትፈርሑ። ሞት ዘሎ እዩ። ቅድሚ ሞት ሞት ግን ኣሎ። ቅድሚ ሞት ሞት ኣሎ። እዚ ንሕና ዝነበርናዮ እዩ ሞት። ሓው ምስ ሓው ተረጋጊጹ ምስ ከደ፣ ሓብቲ ምስ ሓብቲ ተረጋጊጹ ምስ ከደ፣ ኣብ ስራሕ ገዲፉ ስጋ ሰብ ምብላዕ ምስ ወዓለ፣ ህዝቢ ምፍቃር ገዲፉ ህዝቢ ጽልኢ ምስ ጻሕተረ፣ ነቲ ለይትን ቀትርን መስዋእቲ ዝኸፍለልካ መንግስቲ ምስ ጸረፍካ፣ ኣብ ደይከውን ሕንቅል ሕንቅልተይ ምስ ተዋፈርካ፣ ህዝቢ ሃገር ዘድሓነ ዶ ትጸርፎ ኢኻ? ህይወቱ ዝኸፍለልካ ትጸርፎ ዲኻ? ትሓምዮ ዲኻ? እዚ ሞት ናይ ምዉታት ትበሃል፣ እዚ እቲ ሞት ትበሃል። ሕጂ መጺኡ ዘሎ እንታይ እዩ? እዚ ናይ ምስንባት ትበሃል። እዚ ናይ ምስንባት መጺእና ዘሎ ኸ ቆዚምና ኣይንሓልፎን ኢና። ሕጂ ነብሲ ወከፍ ኤርትራዊ ኣብ ገዛኻ ኮንካ ቆዚምካ በኺኻ ድሕለፍ ኣይኮነን። እንታይ ደኣ ብመኸተ። እዚኣ ገረብ ብሓኽላ እያ ትበሃል። ትፈልጥዋ ዲኹም? ሓው ንሓው ኩሉ ግዜ ግን ብፍቕሪ እታ ገረብ ብሓኽላ ሓው ንሓው፣ ሓብቲ ንሓብቲ፣ ህዝቢ ምስ ህዝቢ ኢድን ጓንትን ክኾን ኣሎ። ንሕና ዕድለኛታት ኢና ኤርትራውያን። ክንሕጎሰሉ ዝግባኣና ለይቲ ደቂስና ክነመስግኖ ዝግባኣና ኣብ ትሕቲ ፈጣሪ ክብርን ምስጋናን ዝግብኦ መንግስቲ ኣለና። ሓዊ ሓዊ ጨኒ መንግስቲ፣ ሓላይ ህዝቡ፣ ኣፍቃሪ ህዝቡ፣ ኣኽባሪ ህዝቡ፣ ካብ ነብሱ ኣብሊጹ ዝፈትዎ ህዝቢ ኣለዎ መንግስቲ ኤርትራ። ስለዚ ኩሉ ግዜ እንታይ እዩ? ሓደ ሓደ ግዜ መስጣ ከይወርደካ ትፈርሕ ኢኻ እኮ። ሓደ ብጣዕሚ ዝፈትዎ ዓርኪ ኣለኒ ሲ፣ ኣንታ ኣነስ ሓደ ሓደ ግዜ ፈሪሐ ኢልንስ፣ እንታይ ኮንካ ደኣ ትፈርሕ ተበልኮስ፣ ቀደም እዩ መስጣ ናይዚ ዘሎ መንግስትና ከይወርዶ እዚ ህዝብና። ነዊሕ ዓመት እዩ ከማ ኢልንስ ሎሚ ተዘኪራትኒ። መስጣ ናይዚ ዘሎ መንግስትስ ከይወርዶ ህዝብና ኢልኒ። ምኽንያቱ ክዳኑ ከይቀየረ፣ ጫምኡ ከይቀየረ፣ ደቁ ከም ሰብ ከይቆጸረ፣ ነብሱ ከም ሰብ ከይቆጸረ፣ ለይትን ቀትርን ዝጽዕር ዘሎ መንግስቲ እንታይ እዩ? ምስጋናን ክብርን ይግብኦ። ብመን? ብህዝቢ ኤርትራ። ብጓል ይኹን ብወዲ ምስጋና ዝግብኦ መንግስቲ እዩ። ንዓለም ግን እንታይ መልእኽቲ መሓላልፍላ መንግስቲ ኤርትራ? ኩሉ ግዜ መልእኽቲ እዩ ዘመሓላልፍ። ንዓለም ጎይታ ሃገሩ ምዃኑ፣ ጎይታ ህዝቡ ምዃኑ፣ ሓላይ ሃገሩ ምዃኑ፣ ሓላይ ህዝቡ ምዃኑ፣ ልዕሊ ኩለን ኣህጉር ኣፍሪቃ፣ ዋላ ኤውሮጳ፣ ኣሜሪካ፣ ካናዳ፣ ኣውስትራልያ፣ ሓላይ ህዝቡን ሃገሩን ምዃኑ ንዓለም ኣመስኪሩ። ሕጂ ኩላ ትሪእዋ ዘለኹም ሸበድበድበድበድ ትብል ዘላ እንታይ እዩ? ኣብ ጎና ምስ ኣተወ ከብዳ። ንሱ ግን ቅድሚ ዝኣገረ እንታይ ገይሩ? ዕጥቀታት ኣዳልዩ። ወፂናዮ ማለት ኣይኮነን፣ ግን እቲ ምድላዋት ረኣይዎ። ሓሊፍናዮ ማለት ኣይኮነን፣ ግን እቲ ምቅርራባት ረኣይዎ። ስለዚ ኩሉ ግዜ ንሕና ክንሓሚ ከለና፣ ክንጸልእ ከለናስ ንመን ኢና ንጸልእ? ንመን ኢና ንሓሚ? ነቲ ፈውሲ ህዝቡ፣ ነቲ ፈውሲ ሃገሩ ዝኾነ ጽላእ ድዩ? ኣይጽላእን እዩ። ስለዚ ንሕና ኩሉ ግዜ እቲ መንግስትና ዕድለኛታት ስለ ዝኾና እንታይ የድልየና? እንታይ ክንገብር ኣለና? ንሕና ውዱባት እንተኾይና ዘድልዮ ንመንግስትና ኣብ ጎኑ ክንከውን ኣለና። እዚ እቲ መንግስቲ ዝበሃል። ህዝቢ ኣይግድሰንን ኢለን ኮይን ዓለማት እዚ ኩሎም ዝፀድፉ ዘለዉ ራእዩ ንሳቶም ይወኽዩ ኣለዉ እኮ ሕጂ መራሕቲ ሃገራት ኩሎም። ወላ ሓንቲ ንገብሮ የለን። ካብ ገዛኹም ከይትወፁ፣ ካብ ገዛኹም ከይትኣትዉ። ቅድሚ ኣብ ገዛኻ ምእታው ግን ነቲ ሕማም ግን ኣትዩ ተላቢዑ እዩ። ነዚ ሕማም ተላቢዑ ዘሎ ግን ከይላባዕ ብእግሩ ዝጎየ ርኢኹም ዲኹም ኣብዚ? የለን እኮ። ከይተፈለጠ ጥራይ። መንግስቲ ግን ገና፣ ገና፣ ገና ንምንታይ እዚ መስርሕ እዚ ኣምፅዎ? ኩሉ ግዜ ንሕማቕ ግዜ ይደዳሎ። ኮሮና መፂኡ ምስ ተባሃለ ኣይኮነን ተገዚኡ እዚ ኩሉ መከላኸሊ ዘሎ ብኤርትራ። ኮሮና መፂኡ ኣይኮነን። ንኤርትራ ዘድልያ ኩሉ ግዜ ዕጥቂ ኣለዎ። ንስኹም ትብሉ ሰማይ ጠቀስ ዋላ ሰብ የለ ብኤርትራ ኢሉ ዝኾነ ሰብ ሓሰብ እኮ። ኣነ ኩሉ ግዜ ንዓለም ብ150 ቀዲምና እየ ድብለኩም ብኸምዚ እየ። ዓለም ብፓላስ እያ ትሓልፈና። ሓያል ስነ ኣእምራዊ ኣቋውማ ግን ንዓና ድሓልፍ የለን። ንሕና ኣብ ኣጉዶ ኢና ንድቅስ። ኣብ ኣጉዶ ከለና ግን ሓያል ስነ ኣእምራዊ ኣቋውማ ኣለና። ዓለም ዘን መንግስታት ትሪኦ ዘለኹ ሃብታማት እየን፣ ቢልዮናት ዶላራት ኣለወን። ቢልዮናት ዶላራት ግን ንሳተን ኣብ ፓላሶታት እየን ደሪኦ፣ ኣብ ባንክታት እየን ደሪኦ። ኣብ ከምኡ ግን የለን መንግስቲ ኤርትራ። ኣብ ውሕስነት ሃገር፣ ኣብ ልምዓት ሃገር፣ ኣብ ውሕስነት ህዝቡ፣ ኣብ ሓልዮትን ምንክብኻብን ህዝቢ እዩ ዘሎ መንግስቲ። ስለዚ ንዓለም ንሕና ቀዲምና እያ ዶ ብ150? እወ፣ እዛ ሓያል ትበሃል ዓለም ትበክላ ሕጂ እኮ። መንግስቲ ኤርትራ ምብካይ ኣይኮነን ስርሑ፣ ቅድሚ ምብካይ ምድላዋት ትገብር። እንታይ እዛ ሃገር እዚኣ ዓንያ ዋላ ሓንቲ ዘይብላ ከምኡ እዩ ዝብል ዓለም ሓቂ። ብፓላሶ እዮም ከምኡ ዝብሉና። ስለዚ ንሕና ብፓላሶ 150 እንድሕር ሓሊፎምና፣ በተሓሳስባ ግን 150 ንሓልፎም። ብፍቕሪ ሃገርን ህዝብን 150 ንሓልፎም። እዚኦም ካብ ህዝቦም ክምጅርጡ ከለዉ፣ መንግስቲ ኤርትራ ግን ስጋዕ ሕጂ ንህዝቡ እዩ ዝሕግዝ። ግብሪ ዝኸፍል ሸቃጣይ ኣለና ድያ ኣብ ኤርትራ? ግብሪ ትኸፍል እንዳ ሻሂ ትሰርሕ ሰበይቲ ኣላትና ድያ ወይ እንዳ ባር ትሰርሕ? የለን። ኣብ ሕክምና ከይዱ ገንዘብ ዝኸፍል ህዝቢ ኣለና ድያ ኣብ ኤርትራ? ኣብ ሓቂ እንድሕር ኣቲና የለን። ኣብ ትምህርቲ ከይዱ ብገንዘብ ዝኸፍል ኣለና ድዩ ተምሃራ? የብልና። መንግስቲ ኤርትራ ነዚ ኩሉ እዚ ባጀት ንምንታይ ደውፅኦ ዘሎ? ሃገር ህዝቢ ክመሃር ኣለዎ። ሃገር ጥዑይ ዜጋ ክትውንን ኣለዋ። ሃገር ፅሩይ ዜጋ ክትውንን ኣለዋ። ድፀምአን ድዓረቐን ዘይብሉ። ስለዚ ማሕበራዊ ፍትሒ ዝበሃል ኣብዚ ሃገር እዚ እቲ ማሕበራዊ ፍትሒ ዘይትፈልጡ ሰባት ኣጋጣሚ እንተለኹም፣ እቶም ንፈልጥ ከዓ መመላእታ ክኾነና። ማሕበራዊ ፍትሒ ዝበሃል ህዝብን መንግስትን ኢድን ጓንትን ምስ ዝኸውን እዩ። ስለዚ ነፍሲ ወከፍ ኤርትራዊ ህዝብን መንግስትን ክንብል ከለና ንሕና ኸ ኣካል ህዝቢ ኢና፣ ኣካል መንግስቲ ኢና። ኢድን ጓንትን እንተኮይንና ኢና ንኩሉ ነገር ንሰርሖ ኸ፣ ንሰግሮ ኸ። ነዚ ክንሰግር እንድሕር ኮይንና ኩሉ ግዜ ኣኣብ ዘለናዮ ኸ ትርግታ ልብና እንታይ ኮን ኣሎ? ህዝበይ። ግደፍዎ እቲ መንግስቲ ዝበሃል። ህዝበይ እንተኢልካ ነቲ ህዝብኻ ዘድልዮ ቅድም ሰላም ኣውጀሉ። ንህዝብኻ ሰላም ኢኻ ትእውጀሉ። ንህዝብኻ ኩናት ኣይትእውጀሉን ኢኻ። ንህዝብኻ ሕማቕ ኣይትምነየሉን ኢኻ። ሓላይ ህዝቢ እንተኾንካ ህዝብኻ ኣፍቅር፣ ህዝብኻ ኣኽብር፣ ንህዝብኻ ሕለ። እዚ ኩሉ ሕንቅሊ ሕንቅሊተይ ዝሓለፈ 10 ዓመት ኣብ ምንታይ እዩ እንድሕልኩሞ? ኣንጻር ህዝቢ። ንሳቶም ግን እንታይ እዮም? ኣንጻር መንግስቲ እዩ ዝመስሎም። ኖ፣ ኣንጻር ህዝቢ። ሃገር ክትደኪ፣ ሃገር ክትእገድ፣ ህዝቢ ክጠሚ፣ ህዝቢ ክዓርቕ፣ ህዝቢ ዝስተ ማይ ስኢኑ፣ ህዝቢ ዝኽደኖ ክዳን ስኢኑ ጻር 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 ክብል። እዚ ኣንጻር መንግስቲ ዝነበረ፣ ንሳቶም ንሕና እንታይ እዮም? ኣንጻር መንግስቲ ይብሉ፣ ኣንጻር ህዝቢ ኤርትራ እዮም ስጋዕ ሕጂ ክጓዓዙ ጸኒሖም። ስለዚ ነፍሲ ወከፍ ኣብዚ ሰዓት እዚ ኸዓ እዞም መኻናት ኣእምሮ ወይ ዕሩባት ሕልና ዘውፅዎ ሓደ ሓደ ግዜ ኣሎ። ከምዚ ኮይኑ ዶ፣ ከምዚ ኮይኑ ዶ፣ ከምዚ ኮይኑ ዶ፣ ናይ ኣሰና ዶ፣ ናይ ገለ ዶ፣ ናይ ገለ ዶ፣ ናይ ገለ ሓዋዊሶም ኩሉ እዚ እንታይ እዩ? ንሳቶም ኣኽላባት ወይ ኣእምሮኦም ዝሰሓቱ፣ ንሕና ከዓ ኩሉ ግዜ ጉዕዞና ከም ኣግማል ክኸውን ኣሎ። ስለዚ ኩሉ ግዜ እቲ ጭርሕና እንታይ ክኸውን ኣሎ? ንኹረና ብህዝብና፣ ምስ ህዝብና ሓደ ኣካል ኮይና ወትሩ መኸተና ክኸውን ኣሎ። ለይትን ቀትርን ከዓ ክንዓየሉ ይግባኣና። መንግስትና ድለመኖ ሰብ የለን። እዞም ዝዛረቡ ዘለዉ ከዓ ሃቡና ኢሉ ገዝኦም ዝኳሕኩሐ ሰብ የለን። ንሕና ብሕልና ጥራይ ኢና ንብል ዘለና። ኣብዚ ሕልና ዘለዎ ኤርትራዊ ክህብ ኢና ንደሊ እምበር ኣብ ገገዝኡ ከይዱ ዝኸብከበ ሰብ የለን። ኣብ ገገዝኡ ከይዱ ዝለመነ ሰብ የለን። ኣብ ገገዝኡ ከይዱ ዝለመነ ሰብ የለን። ኣብ ገገዝኡ ከይዱ ሃበና ዝበለ። ነዞም ዕሩባት ሕልና ክንልምን ስትረፍ ኣበይ ከም ዘለዉ ከማን ኣይንፈልጦም ኢና። ባዕላቶም ኣብዚ ዌብሳይት መፂኦም ዝዛረቡ፣ ባዕላቶም ኣብዚ ዌብሳይት መፂኦም ኣንጻር ናትና ዝፅሕፉ ተዘይኮይኖም ኣበይ ኣለዉ ከማን ዘይፈልጥ። መንግስቲ ኤርትራ ግን ሓግዙኒ ኢሉ ኣይፈልጥን። ሓግዙኒ ተሸጊረ ኢሉና እውን ኣይፈልጥን። የብለይን እሞ እንታይ ክገብር እየ ኢሉና እውን ኣይፈልጥን። ምሽ ዶ ሎሚ ኣብቲ ጽንኩር ኩነታት ማለት እዩ። ኣብቲ ጽንኩር ኩነታት እቲ ዝጸንከረ እንድሕር ኮይኑ ጽንኩር እዩ። ንሕና ግን ህዝብና እንታይ ይገብር ኣሎ? ራእይዎ። ኣብ ውስን ደቃይቕ፣ ኣብ ዝውስን ሰዓታት ኣፍቃሪ ህዝቡ ዝበሃል ህዝቢ እዚ እዩ እቲ ህዝቢ። ሓላይ ህዝቢ ዝበሃል እዚ እዩ እቲ ህዝቢ። ኣብ ውስን ደቃይቕ እንድሕር ሪኢኹሞ ናይ በዓል ኣሜሪካ ክንደይ ኣማኢት ኣሽሓት ወፂኡ ኣሎ። ስለዚ እዚ እቲ ሓላይ ህዝቢ ዝበሃል። ንሕና ኸዓ ንመኸተ ኮሮና ኸዓ ኩሉ ግዜ ብህዝብና እዩ ክኸውን ዘሎ። ኣብ ጎኒ ህዝብን መንግስትን እንድሕር ኮይንና ንሕና ነቲ ነበርክቶ ለይትን ቀትርን ክንጎየሉ ይግብኣና። መንግስትና ግን ሓግዙኒ ዝበለ ሰብ የለን። እዞም ዝዛረቡ ዘለዉ እውን ሃቡና ዝበሎም ሰብ የለን። ንነብሶም ዘይኮኑ ዶ ንዓና ክኾኑ? ስለዚ እዚኦም ዕሩባት ሕልና ወይ ከዓ መኻናት ኣእምሮ ንበሎም። ብመኻናት ኣእምሮ እንተሓለፍናዮም ተመራፂ ክኸውን። ንሕና ግን ሓገዝና ናይ ሕልና እዩ። ሓገዝና ናይ ሕልና እዩ። ሓገዝና ናይ ነብሲ ናትና እዩ። ውልቃዊ ህይወትና ወይ ውሽጣዊ ተበግሶ ናትና እዩ ብሕልና። ኩሉ ግዜ ንመን እዩ እንተኢልና ኸዓ ንህዝብና ብሕልና። ምናልባት ኣብ ገለገለ ጎስጓሳት ዝረኣኽዎ እቲ ድወሃብሲ ነቲ ህዝቢ ኣብ ገገዝኡ ከይድኩም ሃብዎ። ኣእምሮ ዘለዎም እዚኦም ኢልኩም ትሓስቡ? መኻን ኣእምሮ እዩ ከምኡ ኢሉ ዝዛረብ። ኣእምሮ ዘለዎ ከምኡ ይብል ኣይብልን እዩ። ኣእምሮ ዘለዎ እዚ ወሃብሲ ኣብ ገገዝኡ፣ ዋ፣ ገዝኡ እንታይ እዩ? እንታይ እዩ ክገዝኣሉ እቲ ሰብ ትብሎ ኣለኻ ሰብ? ኣራንሺ ድዩ ክገዝኣሉስ ዋላ መድሃኒት ክገዝኣሉ? ዓራት ድዩ ክገዝኣሉስ ገዛ እዩ ክገዝእ ኣብ ሰዓት እዚ? ነቲ ዝወሃብሲ ነቲ ህዝቢ ሃብዎ። መንግስቲ ኤርትራ ኣብ ኣፍጋኒስታን ኮይኑ ዝስዕስዕ መንግስቲ ኣይኮነን፣ ወይ ኣብ ናይሮቢ ኬንያ ኮይኑ ዝጨርም መንግስቲ ኣይኮነን። ሓያል ህዝቢ እዩ። መንፈሳዊ መራሒ መንግስቲ ኸ ኣለና። እዚ ንትምክሕቲ ዘይኮነ ብግብሪ ዝተረኣየ ብግብሪ ኸዓ ዝረአ ዘሎ መንፈሳዊ መራሒ ኣለና። ሰብ ክኣምነሉ ክእል ዘይክኣምነሉ ክእል። መንፈሳዊ መራሒ ኸዓ ኣደራዕ ክወርዶ ተፈጥራዊ ባህሪ እዩ። ጸለመ ክወርዶ ተፈጥራዊ ባህሪ እዩ። ሕሜታ ክወርዶ ተፈጥራዊ ባህሪ እዩ። ኔቨር ኤዘር ግን ዝሰሓር መንግስቲ ኣይኮነን። ኔቨር ኤዘር ግን ዝጽልም መንግስቲ ኣይኮነን። ዋላ ክትለኽዮ ተደለኻ ኣይመጸልካን እዩ። ስለዚ ኣብ ውሽጢ ሃገር ዘሎ ኤሪትራዊ እንተሪኢኹሞ ኸ እንታይ ይገብር ኣሎ? እቲ መኸተ ራእዩ። እቲ ዘለዎ ንዘይብሉ ይሕግዝ ኣሎ። እቲ ዝረስሐ ከባቢ ናይ ሆስፒታላት ከ እንታይ ይግበር ኣሎ? መንእሰያት ሪኢኹሞም እንድሕር ኮንኩም፣ ውዱባት መንእሰያት፣ ሕብርታት እንዳለኸኻ ማይ ቡምባታት ፈቐዳ ጎደና ብመንእሰያት ዝዳሎ ዘሎ እዩ። ማይ ቡምባታት ፈቐዳ ጎደና። ነፍሲ ወከፍ እንድሕር ሪኢኹሞ ኣብ ሚኒስትሪ ምክልኻል ይኹን ዋላ ሚኒስትሪ ጥዕና ይኹን ሚኒስትሪ ኩሉ ሻምፖታት እንዳዓደለ መንግስቲ ኣገባባት እንዳረኣየ ነቲ ርሑቕ ገጠራት መራኸቢ ብዙሃን ዘይብሉ እንታይ ይገብር ኣሎ? ንዕኡ ዝተወደበ ኣካል እንዳኸዱ ጉስጉስሉ። ንዕኡ ዝጉስጉሱ ጋዜጠኛታት፣ መንእሰያት፣ ንዕኡ ዝጉስጉስ ከዓ እቲ መንግስቲ ለይትን ቀትርን ጎይሉ ኣሎ። ስለዚ ኣብዚ ሃገር ዘሎ መንግስቲ እዚ እቲ መንግስቲ። ንሕና ካብ ደገ ደሊና ህዝቢ ከ እንታይ ንመስል? ንሕና ኩሉ ግዜ እንታይ ክንመስል ኣለና? ንመንግስትና ክንመስል ኣለና። ንህዝብና ኣብቲ ውሽጢ ዘሎ ክንመስል ኣለና። እተን ኣብኡ ዘለዋ ኣዴታትና፣ እተን ኣብኡ ዘለዋ መንግስታት፣ ኣቦታትና ዕድለኛታት እዮም። መን እዩ ገዛ ገዛ ኮይኑ ድሕብር? መራኸቢ ብዙሃን ግብር ኣቢልካ ደወል ኣብ ገገዛኻ እቶ። ክትድሕን ኣብ ገዛኻ እቶ። ካልእ እኮ የለን መድሃኒት። ፕሬዚደንት ናይቲ ሃገር ከማይ ይብለካ። ክትድሕን መዓስ ከይኣተወ ከሎ ክድሕን ግባእኒ ነይሩ። ምስ ኣተወ ዳ እንታይ ጎረቤተይ ክኣቱ ክወፅእ ማዕፆ ናይ ገዛ ክትኣቱ ክትከፍት እውን ኣለካ። እዚ እንድሕር ዝመፅእ ኣሎ ኮይኑ ኩሉ ግዜ ሽግር ኣሎ። እዚ ሕጂ ማዕፆ እንድሕር ክትኣቱ ክትወፅእ ትኸፍት ኣለኻ፣ እዎ ኣብኡ ክፀንሓካ እዩ። ስለዚ ነፍሲ ወከፍ ኤሪትራዊ ነዚ ውሕሉል ዝኾነ ኣመራርሓ መንግስትና ንሕና ንገብሮ ደገፍ ንመን እዩ እንተኢልና ንህዝብና እዩ። ስለዚ ንሕና ኣንጻር ኮሮና ብህዝብና ኢድ ኢድና ኮይንና ከዓ ኣብ ሓደ ኣካል መኪትና ኢና ደው ንብል። ስለዚ እዚ ስለ ዝኾነ ከዓ ነዚ ዘለናዮ እዋን ነዚ ኣጋጢመና ዘሎ ሽግር ከዓ ብኸምዚ ክንምክቶ ነፍሲ ወከፍ ኤርትራዊ ኣብ ገገዝኡ መዓልታዊ ስነ ሓሳብ ክኸውን ኣለዎ። መዓልታዊ ከዓ እዚ ተበግሶ ናቱ ክኸውን ኣለዎ። እዚ ካልእ ምናልባት ሓደ ሓደ ኣሎ። እዚ ገለገለ ሰባት ከምዚ ዝብልዎ ማለት እዩ፣ ኣብ ማስ ሜድያ ብፅሑፍ፣ ወይ ብቪድዮታት ብዝርጋሕ ናይ ሕምቕ ዝበለ ኣተሓሳስባ ዘለዎም። ሕጂ ኩሉ ግዜ እንታይ ክንገብር ኣለና ንሕና? ሕጂ ምስቶም ዝሞቱ ይኮንና ንሕና ንፃባፀብ። ዝሞቱ ብህይወቶም እዮም እዚኦም። ምስኦም ኣይንፃባፀብን ኢና፣ ምስኦም ከዓ ኣይንተርፍን ኢና። ንሕና ንጎይ ኣለና። ንሳቶም ካብ ድሕሬና ኮይኖም እንታይ ክገብሩ እዮም? ስቕ ኢሎም ውሕ ክብሉ እዮም። ውሕ ዝበለ ከዓ ውሕ በል። ኣብዚ መራኸቢ ብዙሃን እንድሕር ሪኢኻዮ ክንደይ ሰብ ዕቡድ እዩ ዘሎ። ኣብዚ መራኸቢ ብዙሃን ክንደይ ስንኩል ኣእምሮ እዩ ዘሎ። ክንደይ መኻን ዝኾነ ኣተሓሳስባ ኣእምሮ ዘይብሉ ሰብ ኣሎ። ስለዚ ንሕና ምስቶም መኻናት ኣንጻር ናይዚ ዝዝርግሑ ጽሑፋት ከ ኣለዉ። እንድሕር ሞይቱ ሓደ ሰብ እንታይ ትገብሮ? ከርእየካ ኢልካ ትፍክረሉ ከምኡ እዮም እዚኦም። ሕጂ ሕማም ኮሮና መፂኡስ ንመንግስቲ ኤርትራ ሕጂ ክስዕሩ፣ መንግስቲ ኤርትራ ገንዘብ ክወሃብ የብሉን። መንግስቲ ኤርትራ ንሕና ኣለና፣ ሓዊ ሓዊ ንጨኑ ህዝቢ። እቶም ከምኡ ኣተሓሳስባ ዘለኩም፣ ከምኡ ኣተሓሳስባ ዘይብሉ ሕብረተሰብ በዚ ኣብዚ ሃገር። ስለዚ ናይ ብሓቂ ሓላይ ህዝቢ እንድሕር ኮይኑ ከዓ ኣብ ሕማቕ ግዜ ንህዝቡ ሕማቕ ኣይምነየሉ፣ ሕማቕ እውን ኣይዛረበሉ፣ ነውሪ እዩ። ገለገለ ዓበይቲ ኣለኹም ኣለኽን፣ ክንዲ ትቐርቡ ትሰግዱ፣ ትቐርባ ትሰግዳ። ኣብዚ ዘለናዮ ዘመን፣ እዝግዮ ዘድልዮ ዘመን ሲ ፀርፊ። እዚ ስድራ ቤት እንተለውኹም፣ መድሃኒ ኣለም እንታይ ምኾን ብለኩም ኢና። ስድራ ቤት እንተለውኹም ሓክምዎም፣ ደቂ እንተለኹም ተሓከሙ። ኣብዚ ዘመን እዚ ናይ ቁርባን ናይ ስግዳን ሲ ዓብይ ሰብ ደሎ፣ ዋላ ኣእምሮኡ ተሰሓተ ሰብ እኮ ምስ ብኬር ምስ ሸሓኒ ክበኣስ ኣለዎ እምበር ምስ ማስ ሜድያ ድዩ ክበኣስ? ሓደ እቶም ኣብ ማስ ሜድያ ትወፁ ወይ ትወፃ ቁሩብ ናይ ኣእምሮ ፀገም ዋላ ሃሉ ዳ እምበር እንታይ ትዛረብ? እዚ ክንደይ ሰብ እዩ ሚልዮናት ዝሪኦ? እንታይ ትገብር? ሓደ እቶም ነዚ ዕብይ ዝበሉ ከምዚ ዓይነት ፀገም ዘለዎም ነዚ ላይፍ ተሪእዎም ንስኻትኩም ኢኹም ርጉማት፣ ንስኻትኩም ኢኹም ዝተረገምኩም። ነዚኦም ከምዚ ዓይነት ናይ ፀገም ዘለዎም ኣዴታት ኣቦታት ኣይተሪእዎም። እንታይ ትገብሩ ዓበይቲ ስድራ ቤታት እዮም? ኣብ ክንዲ ንቤት ጸሎት ሲ ኣብ ምፅራፍ ነውሪ። ብፍላይ ኣብዚ ዘለናዮ ዘመን ሰብ ክፃረፍ የብሉ። ብፍላይ ኣብዚ ዘሎ ሰብ ክራገም የብሉ። ነዚ ወሪድና ዘሎ መርገም ካብ ፈጣሪ ዝግዮ ንብለሉ ዳ እምበር ንሕና መሊስና ተወሳኺ ንረግመሉ ንፀርፈሉን የለን። ኣእምሮ ዘለዎ ሰብ ተኮይኑ ማለት እዩ። ሕልና ዘለዎ ሰብ ተኮይኑ ማለት እዩ። ዋላ ኣነ ነንጻረይ ኣብዚ ሰዓት እዚ ድጸልኦ መንግስቲ እንተለኒ ወይ ስርዓት እንተለኒ ስርዓት ማሕበር ለማኖ ትግራይ እዩ። ዋላ ህዝቢ ትግራይ ኣብዚ ሰዓት እዚ ግን ኣነ ንህዝቢ ትግራይ ሕማቕ ኣይምነየሉን እዩ። ሴፍ ክኸውን ይደሊ ህዝቢ እዩ። ክድሕን ይደልዮ ነቲ ህዝቢ። ነዚ ወሪዱ ዘሎ መዓት ክሓልፎ ይደሊ። ኣብ ገገዝኡ ኮይኑ ድዩ፣ ገዝኡ ዓፂ ድዩ፣ ንኩሉ ነገር ኣብዚ ሰዓት እዚ፣ ነቲ ጸላኢኻ ንገዛ ርእስኻ ከማን ሕማቕ ኣይትምነየሉን ኢኻ። ንጸላኢኻ ከማን ኣብዚ ሰዓት እዚ፣ እዚ ወሪድዎ ዘሎ ጥርሽ የብሎም ኣይትብለሉን ኢኻ። ነውሪ እዩ። ስለዚ እቶም ከምኡ ኢልኩም ትዛረቡ፣ ብፍላይ ዕብይ ዝበልኩም ዕድመ ዝበልክን፣ ሓደ ስድራ ቤት እንተለኹም ስድራ ቤትኩም ኣጋጣሚ በዚ ክትኣልይዎም ይምነየልኩም። ደቂ እንተለይምኹም ከማን ኣእምሮ ተለኩም ደቅኹም ከማን ጠጠው ኣብሎም ኣቦታትኩም ኣዴታትኩም። ከምዚ ዓይነት ከይዛረቡ፣ ከምዚ ዓይነት ዕሽነት፣ ከምዚ ዓይነት ድንቁርና ከይወፅእ ኣብዚ ዘለናዮ ዘመን ኣዝዩ ኣገዳሲ ነገር ኣይኮነን። ኣድላይ እውን የብሉን። ሕጂ ዘለናዮ ዘመን ነንሕድሕድና ተኸባቢርና ዝተቐየመ ከማን ይቕረ ይቕረ ተባሂሉ እዩ ዝነብረሉ ሰብ። ቀሊል ኣይኮነን። እዚ ሕሰቡ፣ ኣብ መዓልቲ 1000፣ ኣብ መዓልቲ 700፣ 800 ሰብ ይቕዘፍ ኣሎ። ስለዚ ሞት እኮ እዩ፣ እዚ ኣይመክሓካን እዩ። እዚ እኮ ብኦክስጅን እኮ እያ ሰብ ትነብር ዘላ። ካልእ ምናልባት ኣብ ገለገለ ነገረ መገደይ ማለት እዩ፣ ጌጋ ሓበሬታታት ትህቡኻ ኣለኹም። ገለገለ ሰባት ሒዛትኒ ነይራ፣ ሓውየ ሒዝኒ ነይሩ፣ ከምዚ ኮይነ፣ ከምዚ መዓልቲ ተሓቢአ፣ ከምዚ መዓልቲ ገዛ ተዓፅየ፣ ከምዚ መዓልቲ ከምዚ ተዓጢነ፣ ንህዝቢ ከምኡ ኣይበሃልን። ኣይትጋገዩ። ኣነ ንእሽተይ ስለ ዝኾንኩ ሕሽ ኢልኒ፣ ንዓበይቲ ግን ከምዚ ድቐትል እዚ ግደፍዎ። ንህዝቢ ኣይተጸልሉ ከምዚ ኢልኩም። እዚ ምእንቲ ዩቱብ፣ ምእንቲ ላይክ፣ ምእንቲ ገለ ክትኣርዩ ኖ። ጌጋ ሓበሬታ ምሃብ ንህዝብኻ ባዕልኻ ኢኻ ትቐትሉ ዘለኻ ንህዝብኻ። እዚ ብዘይካ ኣብ ገዛኻ ምውሻብ፣ ብዘይካ በቲ ክኢላታት ዝህበና ዘሎ ሚኒስትሪ ጥዕና ኣብ ውሽጥን ኣብ ደገን ማለት እዩ፣ ብዘይካ ብሕግታቶም ምክትታል ካልእ መድሃኒት የብሉን። እታ ከምኡ ኢልካ ትዛረብ ዘለኻ ሓሳዊ ኢኻ፣ እታ ከምኡ ኢልክ ትዛረብ ዘሎ ሓሳዊት። ኣራንሺ ተዓጢነ ማይ ብሕቕ ሰትየ ከምዚ ገዲፍኒ ከምዚ ሕዝኒ ኣይኮነን። ጌጋ ሓበሬታ ንህዝብና ኣይነመሓላልፍ። እታ እንኮ መድሃኒት ተረኺባ ዘላ ምኽሪ ሞያውያን ምስማዕ ጥራይ። ምኽሪ ሞያውያን ምስማዕ፣ ንሳ ኸኣ stay at home እያ። ካልእ የለን። ኣብ ገዛኻ ጽናሕ። እንተደሊኹም ደመክሕ ነገር ኣይኮነን። ዋላ ኣብቲ ቅዱስ መጽሓፍ እውን፣ ዋላ መራሕቲ ሃይማኖት እንታይ ይብሉ ኣለዉ? ኣብ ገገዛና ኮይንና ጸሎት ንግበር። ኣብ ገገዛኻ ኮይንካ ጸሎት፣ ኣብቲ ሕማቕ ግዜ ክኸውን ከሎ ኣብ ገዛኻ ኣቲኻ ጸሎት ግበር ዝብል፣ ዋላ ኣብቲ ቅዱሳን መጽሓፍቲ ቁርኣን እውን ኣሎ። ስለዚ ንሕና ኩሉ ግዜ እንታይ ክንገብር ኣለና? ኣብ ደለናዮ ጠጠው ምባል እያ እታ መድሃኒት። ሒዝኒ ነይረ፣ ከምዚ ኮይንኒ፣ ከምዚ ገይርኒ፣ ከምዚ ገይርኒ፣ ከምዚ ምስ በላዕኹ ከምዚ ኮይነ፣ ንእሽተይ ስለ ዝኾንኩ ኣነ ኸኣ ውጻእ መዓት እየ ካብኡ። ኣነስ በዚኣ ሰሓያትኒ ጎረሮይ ሓሚመ ክብል ኣለኒ? እቲ ዝገርመኩም ሰሙን ሙሉእ ኣነ ጎረሮይ ሓይመቐኒ። ሓይመ ክብል ኣለኒ? እዚ ካልእ ሕማም እዩ። ንዓይ ኮሮና ግን ኣይሓዘንን። ኮሮና ከዓ ዋዛ ኣይኮነን፣ እንዳሰሓቅካ ስእልካ ዝዝረብ ኣይኮነን። ወይለ። ስለዚ እቶም ከምኡ ኢልኩም ኣብ ዩቱብ ጌጋ ተመሓላልፉ ከዓ ተጠንቀቑ። ሰብ ቢልዮናት ዶላራት ገዲፋ ትኸይድ ኣላ። ምሽ ኣብ ዩቱብ ተጸዋዕነት ክትረኽቡ ገንዘብ ክትኣርዩ ትጎዩ ኣለኹም። ሕጂ ኣብ ባንኪ ዝተቐመጠ ሰብ ጠንጢናቶ ትኸይድ ኣላ። ንደቃ ከየውረሰቶ፣ ከይተለዋወበት፣ ከይፈረመት ብኡ ገይራ ትጠፍእ ኣላ። ስለዚ እቲ ዘለናዮ ዘመን ቁሩብ ኣቕልብሉ። እቶም ሓሰውቲ ናይ ማስ ሜድያ ኣቋርጽዎ። ክስቶ ከምዚ ኢልኒ፣ ክስቶ ከምዚ ኢልኒ፣ ክስቶ ከምዚ ኢልኒ፣ ገለ ይሄ ከምዚ ኮይኑ ይሄ፣ ኖ፣ ኣይትጋገዩ። ዝኾነ ነገር ሕጂ ስቕ ኢልና ንሕና ክንገብሮ ዝግባኣና ሸር፣ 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 ሸር። ጥንቁልና እቲ ዝበዝሐ ኣብ ኢትዮጵያ እዩ። ሓደ ቀሺ ዲኹም ትብልዎ ዋላ ሓደ ዛርቲ በዓል ቁኖ፣ ከምዚ መፂኡ ዶ፣ ከምዚ መፂኡ ዶ፣ ለንቀነ ኣብዚ ዩቱብ ልዕሊ 1000 ትኾኑ ሰዲድኩምለይ ንዓይ። ኣነ እዚ ትበሃል ዘሎ ካብቲ መፅሓፍቲ ኣምፃእ ኣቢልካ ዝዝረብ በዓል ኣደይ ዝብሎ ነበራ ቅድሚ 50 ዓመት፣ 60 ዓመት ንፈልጦ ዘረባ። ሕጂ ኣነ ክኢላ እየ፣ ከምዚ እየ፣ ከምዚ እየ፣ ኣደት ህዝብና ዋላ 10 ግዜ ፍራሕ፣ ግን ዝኾነ ዘረባ መፂኡ እቲ ሓንጎልካ ክቕበል የብሉን። ንፁር ትኾነ ዘለዎ፣ ፅብቕ ዝበለ ትግርኛ፣ ምቁር ዝበለ ትግርኛ፣ በስ ዋላ ነቕነቕ ኢላ እያ እቲ ሓንጎል። ዝኾነ መፂካስ ክትመም ኣለካ ሕማም። መንፊት ዝበሃል ኣሎ፣ መንፊት። ኣብ ዓድና ትፈልጦ ዲኹም? መንፊት። ነቲ ገፈል ዝጉሕፍ ማለት እዩ። ዝኾነ ትግርኛ መፂካ ከዓ ገፈል ኣሎ። ነቲ ገፈል ጉሒፍካ ነዚ ቁም ነገር ተጠቐመሉ። ካብኡ ሓለፈ ተረፈ ግን ሓደ ሃለቃ መፂልካ ሸር፣ ሓደ ገለ ካብ ኢትዮጵያ ተመፃቢዑ ዶ ሸር፣ ሓደ ከምዚ ኢሉ ዓለም ከምዚ ክትከውን እያ። እሄ፣ ኣነ ኻማን ከምዚ ኢለ ነይረ፣ ኣነ ኻማን ከምዚ ኢለ ነይረ፣ ሰብ ግን ኣይሰማዕንን። እዚ ካላም ፋሪቕ በልዎ። እዚ ካላም ፋሪቕ፣ እዚ ኩሉ እዚ ጥራይ ንሕና መን ኢና? ብውሽጢ ነብስና ንመራመር። ብውሽጢ ነብስና ከዓ ኩሉ ግዜ ቂምታ ዘለና ሕድገታት ንግበር። ዓቕምና ጸሎት ንግበር። ካብኡ ሓለፈ ተረፈ ደድመፀ ናይ ዲያቆን ሙዚቃ ዘለዎ ዩቱብ ክበልዑ ክብሉ፣ ይሄ ናይ ሓደ ሓሚመ ኢልካ ምዝርጋሕ፣ እዚ ጌጋ እዩ። ኩሉ እዚ ኢንፎርሜሽን እዚ ፎልስ፣ ዋላ ሓንቲ ይብሉ። ምስ ሓቂ ዝተኣሳሰረ የብሉ። ኣብ ሓቂ ዝተመርኮሰ ኣይኮነን። ሓደ ኣብዚ ዩቱብ ሓቀኛ መልእኽቲ ተመሓላልፍ ድብለኒ ሰብ የለን። የለን። ዋላ መድሃኒት ተረኺቡ፣ ናይ ዓሶ ጠቅም እዩ፣ ናይ ከምዚ መጠቀሚ ዶ፣ ናይ ረስኒ ከምዚ ጠቅም ዶ፣ እንድሕር ከምዚ በሊዕኻ ዶ፣ እንድሕር ከምዚ ሰቲኻ ዶ፣ ኩሉ እዚ ኣብ ዩቱብ ዘሎ ህዝብና ክትፈልጦ ዘለካ በዚ ኣጋጣሚ ኩሉ ሓሶት። ክሳብ ሕጂ ናይ ኮሮና ቫይረስ ተረኽበ መድሃኒት የለን። ኮሮና ቫይረስ ሓሚሙ ዝሓወየ ክንደይ ካብ ሚእቲ ብሞያዊ ከዓ ዝመፀ የለን። ክስቶ ክስቶ ሓሚሙ፣ ክስቶ ክስቶ ሓዊ፣ ባዕሉ ሰብ ዝበሎ እዩ። ናይ ስነ ኣእምራዊ ጭንቀት ሓሚሙ ከይድ ኣብ ዶክተር፣ ዳሕራይ ኣብኡ ደቂሱ ቀንዩ ካልእ ሕማም ሒዝዎ፣ ኮሮና ሒዝንስ ገዲፍኒ ኢሉ ዝዛረብ ሰብ ድበዝሕ ዘሎ። ዝኾነ ኣብዚ ዩቱብ ዘሎ ግን ሓደ ኢንፎርሜሽን፣ ሓቀኛ ኢንፎርሜሽን ኣይተመሓላለፈን። ስጋዕ እዛ ሕጂ ዕለት ኣነ ዓቕመይ ይርእየ፣ ዓቕመይ ይሰሚዐ፣ ኩሉ ግን ሓሶት እዩ። ስለ ትሰዱለይ ከዓ ስለ ዝሪኦ፣ እዚ ናይ ጥንቁልና ሓደ ሃለቃ ከምዚ ኢሉ፣ ሓደ ሸይጣን ኣብዚ ናይ ጣልያን ገፍገፍ መንገፍገፍ ዘለዎ ገይሩ፣ ሓደ ከምዚ ኢሉ ተዘርጊሑ፣ ሓደ ናይ ኢትዮጵያ ከምዚ ኢሉ ትምኒት ተዛሪቡ፣ ኣብ መንጎ ኤርትራ ደም ክኸውን ኢሎ ኮይናት፣ ሓደ ከዓ ቅኒ ኢሉ፣ ዋ፣ ኢለ ነይረ እንዴ፣ ኢለ ነይረ እንዴ፣ ኩሉ ሓሶት። ሓንቲ ሓቀኛ ኣብዚ ዩቱብ ኣይትረኽቡን ኢኹም። እቲ ዝኸፍአ ዝወርደና ዘሎኸ ክንዲ ነቲ ጌጋታትና ኣሪምና፣ ነቲ ጌጋታትና ኣሊና፣ ኣክንዲ ንህዝብና ሓቀኛ ኢንፎርሜሽን፣ ሓቀኛ ቅሬታ እንደ ክንዲ ንኸውንሲ መመሊስካ ሓሶት ትበዝሕ። እዚ ሕማም ወሪዱ ዘሎ እኮ ክውሕደና እኮ ትብሉ ኢኹም። ብፍላይ ነዞም ትግርኛ ንዛረብ ወይ ካልእ ቋንቋ ንዛረብ፣ እዚ ክውሕደና ከማን እኮ ትብሉ ትኽእሉ። ናይ ሓቀኛ እንድሕር ደሊኹም ሓቂ እዩ። ሰብ ሓሶት ክዛረብ ይብል። ሓሶት እንታይ? እንታይ ኢኻ ክትድረር ካብ ሓሶት? ሓሲኻ ክትድረር? ሓሲኻ ክትምሳሕ? እዚ ክፉእ፣ ክፉእ ዝኾነ ሕማም። ካብዚ ናይ ኮሮና ዝኸፍእ እዩ እዚ። ሓሶት ካብ ኮሮና ከፍእ። ስለዚ ነዚ ወሪድና ዘሎ ኢደይ ኢድና ኢልና፣ ቅረ ቅረ ተባሂልና፣ ሓወይ ሓብተይ ተባሂልና ክንከይድ ኣለና እምበር፣ ኣምፂኻ ደይሓመመ ሰብ ትዕድም፣ ደይሓወየ ሰብ ትዕድም። እዚ ደየለ ኣብዚ ዓለም ምስ ክልካ ዘረባ ፉፍ ትብል። እዚ ብዚ ዩቱብ ዘሎ ከምዚ ዶ? ኣነ ሸይጣን ርእየ ዶ? ኣነ እግዚኣብሔር ከምዚ ኢሉ ተዛሪቡኒ። ኣነ ኣብዚ ዘለናዮ ዘመን እግዚኣብሔር ዝዛረቦ ሰብ የለን። ኣይኮነን ዶ ራስታ ተቆኒንካ፣ ኣብ እንዳ ጫት እንዳወዓልካሲ፣ ሕጂ ኣምላኽ ኣዛሪብኒ ገለ ኣዛሪብኒ። ነዞም ጴንጤ ዝዛረብዎ ዘረባ፣ ኣምላኽ ከምዚ ኢልኒ፣ ሎማዓንቲ ኣርእይኒ፣ ሎማዓንቲ ሕሊምኒ። ኩሉ ህዝብና ነዚ ክትሰምዕ ግዜኻ ኣይትሕልፍ። ኣብዚ ዩቱብ 0.000 ሓቂ ዝበሃል የለን። በዚ ከይትሽበሩ፣ በዚ ከዓ ተስፋ እውን ከይትገብሩ። ተስፋ ዝበሃል ካብዚ ከኒና በሊዕኻ፣ ከምዚ በሊዕኻ፣ ሓደ ጠንቋሊ ከምዚ ኢልኒ፣ ድሕሪ ክንድዚ ጠጠው ክብል እዩ፣ ድሕሪ እዚ ከዓ ከምዚ ክብል እዩ። መዓስ? ኣምላኽ ጥራሕ እዩ ዝፈልጦ። ኣምላኽ ጥራሕ ከም ዝፈልጦ ኣነ እፈልጥ፣ ቅድሜኻ በልዎ። ነቲ ከምኡ ኢሉ ዝዛረብ። ኣምላኽ እዩ ዝፈልጦ መዓስ ጠጠው። ናይ ብሓቂ ፈላጥ እንድሕር ኮይና ደይነግሮ ኣምላኽ። ዕለት ክንድዚ፣ ወርሒ ክንድዚ፣ ሰዓት ክንድዚ ጠጠው ክብል እዩ ደኣ ደይብሎ። ሓቀኛ ምዃኑ ክንፈልጦ እንድሕር ኮይና። እዚ ግን ኣምላኽ ኣብ ዝበሎ፣ ኣምላኽ ኣብ ዝበሎ ከም ዝኸውን ነፍሲ ወከፍ ሰብ ፈልጥ እዩ። ዋላ እቲ ኣማኒ ኹን፣ ዋላ ዘይኣማኒ ኹን። ኣምላኽ ኣብ ዝበሎ ክውዳእ እዩ። እወ። መዓስ እዩ ክወግሕ እንደበሉ፣ ሰዓት 12 ክወግሕ ክብለኩም፣ ናይ ሰዓታት ግዜ እዚ። ክትስእ ድያ ኣይትስእን እያ ግን ኣምላኽ ዝበሎ እዩ ድኹም። እዚኦም ኩሎም ጠንቋሎ ናይ ማሕበር ለማኖ ትግራይ ንበሎም፣ ናይ ኣምሓሩ ናይ ጋልኝ ንበሎም ዝዛረብዎ፣ እዞም ኣብዚ ዩቱብ መዛምራን ዝመስሉ ገሊኦም፣ ገሊኦም ጴንጠ ቆስጠ ዝመስሉ፣ ኩሎም እዚኦም ናይ ሓሶት፣ ኩሎም ናይ ነቢያት ሓሶት እዮም እዚኦም። ሕጂ ህዝብና በዚ ኣይኮንካን፣ በዚ መድሃኒት ተረኺቡሎ ናይ ዓሶ ዶ፣ በዚ ናይ ጥንቆላ ግደፍ። መድሃኒት ረኺቦም ኣለዉ እቶም ሰብ ሞያ። እታ ሓቂ እንታይ እያ? ኣብ ከባቢኻ ኾንካ ምውሻብ። ኣብ ከባቢኻ ተወሸብ ኢሉ ድኾነ ዶክተር ከምኡ ኢሉ፣ ድኾነ ፕሮፌሰር ከምኡ ኢሉ፣ ድኾነ ናይ ጥዕና ክኢላ እዚኣ ጥራይ እያ ኢሉ። ካብዚኣ ንላዕሊ መድሃኒት ኣይተረኽበን። ናይ ዓሶ ኣይተረኽበ፣ ናይ ረስኒ ኣይተረኽበ። ሓሶት እዚ። ስለዚ ንህዝብና ሓሶት ኣይነመሓላልፍ። ብፍላይ እቲ ህዝብና ኣብ ዩቱብ ሸር፣ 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 ሸር። ኣነ ሓደ ሓደ ግዜ ከምኡ ክትሰዱለይ ከለኹስ እንድዒ ከመይ ድሓርቀ ተትረኽበኩም ብኣካል ይብል። ሰብ ሸር ክትብለሉ ከለኻ ንዓኻ ከዕግበካ ኣለዎ። ንዓኻ ድዕግበካ ንሰብ ሸር ትብል? ስኻ ዓጊብካሉ? ብምንታይ ኢኻ ዓጊብካሉ? ኣነዚ ትንተና ዝበሃል ከሎ እዩ ፍልስፍና፣ ትንተና። እዚ ገምሃሎ ባድመስ እንታይ ብላ ነይረን ቀደም በዓል ኣደይ? ሸኾና ፈረስ ደውሕጥ ደም ኩኩዖ እዩ ተባሂሉ ቀደም። ኣባ ክስቶ፣ ኣባ ክስቶ ከምዚ ኢሎም። ካብኡ ውስድ ኣቢሉ እዚ ሕጂ እንታይ እዩ? ኩናት ከም ድውላዕ ነግር ነይረ። ክስቶ ከም ድመውት ነግር ነይረ። መን ነጊርዎ? ክስቶ ክመውት ኢሉስ ኣምላኽ መፂኡ ነግረኒ ገዛይ ንዓይ? ኣይነግረንን እዩ። ዋላ 10 ግዜ ቆፅሊ፣ በላዕ ቆፅሊ ኹን። ከምኡ ዝበሃል ከዓ ኣይኮነን። ዘለናዮ ዘመን ኩሉ ግዜ ሕጂ እንታይ እዩ? ንዖም ምእማን እዩ እቲ ሓይጣት ክትፈልጥዎ ዘለኩም። እቲ ክፉእ ነገር ንዖም ምእማን እዩ። ንዖም ዝኣመነ ጸዲፉ ኣሎ። ንዖም ዝኣመነ እዩ ዝጸድፍ ዘሎ። መሊስካ ኢኻ ካብ ኣምላክካ ትርሕቕ ዘለኻ። እስኻ ኣብ ገዛኻ ኾንካ ሃዲእኻ ብዓቕሊ ተጸበዮ ነዚ ገጢምካ ዘሎ ሽግር። ኣብ ገዛኻ ኾንካ ብጸሎት ሃዲእኻ ተጸበዮ። ዓቕልን ትዕግስትን ግበር። ምስ ፈጣሪኻ ተራኸብ። እቶም ክኢላታት ደጓትር ዝበሃል ከዓ ንገብሮ ጠፊእና፣ ንሕና ወላ ሓንቲ ይብልናን። ኣእዳውና ጠቕሊልና ኢና። ስለዚ እንኮ ምርጫ መድሃኒት ረኺብናያ ዘለና ግን ኣብ ዘለኻዮ ኾንካ፣ ገዛኻ ትንበር። እዚኣ እታ መድሃኒት። ልዕሊ እዚኣ መድሃኒት ተረኺበ እያ ድብል ዶክተር ተዛረበ የለን። ኩሉ ግን ሰብ ኣብዚ ዶክተር ኮይኑ ኣብዚ ዩቱብ። ኣብዚ ዩቱብ ኩሉ ዶክተር ኮይኑ። ኩሉ ከዓ ምስ ኣምላኽ ከም ዝራኸብ ኮይኑ። ምስ ኣምላኽ ዝተራኸበ የለ ኣብዚ ዘመን እዚ። ምስ ዶክተር ተራኺቡ ዝወፀ መድሃኒት የለ። ኩሎም እዚኦም እንታይ እዮም? ናይ ዘመንና ሓሰውቲ፣ ናይ ዘመንና ሸቃጦ፣ ናይ ዘመንና ህውቱታት። ስለዚ ንሶም ሃውቲቶም ሰባት ከዓ ህውትቱ። ኣብ ክንዲ ቅሬታ ነዚ ዘመን እዚ መሊሶም ይውስኽሉ። ህዝብና ግን ኣብ ከምዚ እንተዘይሃውተትካ ተመራፂ ይኸውን። ካብዚ ኩሉ ኣብዚ ዩቱብ ዘሎ ሓንቲ ሓቂ ረኺበ ድብል የለን። ንኣብነት ኣብ ኤሪትራ ክንደይ ክፍነቆኒ? ኣብ መንደፈራ ዝተተሓዛ ኣንስቲ ተባሂለን ኣለዋ። ሓደ እሱር ሃዲሙ ተባሂሉ። እዚ ሓሶት እዩ። በዓል እዚ ኣናፊለስ መስኪቶ ዝዘርግሕዎ ማለት እዩ። ሓሶት እዩ እዚ። እወ፣ ከምኡ ከዓ ኣብዚ ዩቱብ ኩሉ ሓሶት እዩ። ሓቀኛ መዓልታዊ መንግስቲ ኤርትራ ተኸታተሉ። ሽዱሽተ ድዩ ሸውዓተ ፓርቲ በፂሑ ኣሎ። ሚኒስትሪ ጥዕና ዘመሓላልፎ ደሎ። ካብኡ ንላዕሊ ግን መድሃኒት የለን ኣብ ኤርትራ። ኣብዚ ዓለም ንሪኣ ዘለና ካብኡ ንላዕሊ መድሃኒት ኣይተረኽበን። ኣብዞም ኩለን ምዕቡላት ሃገራት መድሃኒት ረኺበ ዝበለ ዶክተር የለን። ስእሊ ተምፅኡ ናይ ቻይና ምፃእ ኣቢልኩም ከምዚ ኢላ ቻይና ኣውፅያ፣ ከምዚ ኢላ ቻይና ኣውፅያ። ናይ ጣልያን ሓካይም ከምዚ ኢሎም፣ ናይ እንግሊዝ ሓካይም ከምዚ ኢሎም። ከምኡ ዝበለ የለን። ዝበለ የለን። ከይትዳናገሩ፣ ከይትዕሽዋ፣ ከይትዕሽዉ። ካልእ ኣብ መወዳእታ ንትሕቲ ዕድመ ሒዝኒን፣ ንቆልዑ ኣይሒዝኒን፣ ንጸለምቲ ሒዝኒን፣ እዚ እውን ጌጋ እዩ። ንጸሊም ኣይብል፣ ንትሕቲ ዕድመ ኣይብል፣ ንገለ ይብል፣ ኩሉ ማዕረ እዩ። ኩሉ ማዕረ። እዚ ጌጋ ሓበሬታ ንህዝብኹም ኣይትሃቡ። ንጸሊም ኣይሒዞን እዩ ዝበሃል የለን። ጸሊም ተታሒዙ፣ ንቆልዓ ኣይሒዞን እዩ፣ ቆልዓ ተታሒዙ። ንመንእሰያት ኣይሒዙ፣ መንእሰያት ተታሒዞም። ንልዕሊ ዕድመ፣ ንሽጋራ ዝስሕቡ፣ ኣልኮል ዝሰትዩ፣ ንኹሉ ኣልማማ እዩ። ንኹሉ ብጥንቃቐ ዘይነበረ፣ ብጥንቃቐ ዘይተጠንቀቐ፣ በዚ ሕማም ዝተለኽፈ ከዓ ዝደሓነ ሰብ የለን ስጋ ሕጂ። ስለዚ ኣብ ደይከውን ነገር ኣምፂና፣ ኣራንሺ ተቐሊጥና ዶ፣ መድሃኒት ከኒና ናይ ዓሶ በሊዕና ድሒና ዶ፣ ብርቱዕ ረስኒ ነይርኒ፣ ቀጥቀጥ ኣቢልኒ፣ ሕጂ ሰለስተ መዓልቲ ብሕቕ ምስ ሰተኹ፣ ከምዚ ምስ ገበርኩ ሓውየ። ስለዚ ሎማዓንቲ ሓደ ሓውና ሓዊ ዝሓመመ ኮሮና ከይዕድመና እዩ። ሰብ ብተስፋ ኣይትሃቦ። ተስፋ ካብ ሰማይ እምበር ካብ ሰብ ተስፋ ክገብር ሰብ። መሊስኩም ኣብ ሓጢኣት ኣይትእተዉ፣ ኣብ ሓሶት ኣይትዘርግሑ። ስለዚ ንሕና ኩሉ ግዜ ንብሎ ዘለና ጌጋ ሓበሬታታት ይዝርጋሕ ስለ ዘሎ፣ በቲ ጌጋ ሓበሬታ ዝኾነ ኤርትራዊ ክኣምን የብሉን። ሓቂ ጽድቂ እዩ። ሓቂ ሃብቲ እዩ። ሓቂ ሓይሊ እዩ። ሓቂ ሒዝና እንድሕር ከይድና ንዝኾነ ነገር ክንሓልፎ ኢና። ሓሳዊት መልሓስ እንታይ እዩ ድራራ? ጥልመት፣ ክሕደት፣ ወላ ሓንቲ ድራር የብላን፣ ጥፍኣት እዩ ጥራሕ። ስለዚ ካብ ሓሶት ዝእረ ገንዘብ እንተሎ ኸዓ እሱ ሒዝዎ ዝጠፍእ። ካብ ሓሶት ኣዳናጊርካ ንህዝብኻ ሸቐልቀል ምባልን ዘየለ ተስፋ ምሃብን ካብኡ ዝኸፍእ የለን። ስለዚ ኩሉ ህዝብና ክፈልጦ ዘለዎ ኣብዚ ዩቱብ ዝኾነ ሰብ ኣነ ሓቀኛ ኢንፎርሜሽን ኣመሓላሊፈ ድብለኒ ንዓይ ክድውለለይ ይኽእል እዩ ብዛ ሰዓት እዚኣ። ኩሉ ካብ ኤ ስጋዕ ዜድ ኣብዚ ዩቱብ ዘሎ ብዛዕባ ኮሮና ቫይረስ ኩሉ ሓሶት። ናይ ካልእ ኣይብልንያ፣ ናይ ግድሰንን። ብዛዕባ ኮሮና ቫይረስ ወፂኡ ዘሎ መፅባዓታት፣ ተስፋታትን ብዛዕባ ወፂኡ ዘሎ ካልእ ናይ መንፈስ ዶ ናይ ገለ ኩሉ ሓሶት። ኣነ እዋ ሓቀኛ ይበለኒ ደውለለይ ኣነ። ሓቂ ብዘይካ እቶም ሰብ ሞያ ዝሃቡና መድሃኒት ኣይተረኽበን ስጋዕ ሕጂ። ንስኻ ኣብ ገዛኻ ጽንሑ እያ ትብል ዘላ። ዶክተር ዝኣክል ስታይ ኣት ሆም ተይልካ ተወዲኣ። እዚኣ እታ መድሃኒት እዩ። እዚ ኩሉ ኣብ ዩቱብ ዘሎ ግን የለን። ብዛዕባ ንቆልዓን ንዓብን ገለን ዝበሃል ከ ሓባራዊ ሕማም መፂኡ ኣሎ። ሓባራዊ ጸሎት ጌርና ንሃገርና ንህዝብና ነድሕን ኢና ንብል ዘለና እሞ ናይ ሎሚ ምሸት ኣርእስትና ሎሚ ዘይበርከተ ብደዉ ከም ድመተ ዝብል መዛዘሚ ቀዳማይ ክፋል ኣብዚ ክንገብሮ ኢና። ካልኣይ ክፋል ኣብ ድመጽእ የራኽበና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ኣብ ናይ ዝመጽእ ዘሎ ፕሮግራም የራኽበና። ከምቲ ወትሩ ንብሎ ኩሉ ግዜ ክብርን ሞገስን ንሰማእታትና፣ ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንህዝብን መንግስትን ኤርትራ። ዓወተ እግርሒብ ገብል ኤሪትርያ።